ኣይትሓስበለይ፣ ሓሳብ ትፈልጦ ኢኻ። ስለዚ ዓሪፈ ቀሲነ ኣለኹ ብኣኻ። ንዓ ኣይትሓስበለይ፣ ሓሳብ ትፈልጦ ኢኻ። ስለዚ ዓሪፈ ቀሲነ ኣለኹ ብኣኻ። ዘለኣለማዊ እግዚኣብሔር ኣምላኽና ነመስግነካ ኣለና። ኣቦ ንስኻ ምሳና ስለ ዘለኻ ነዕብየካ ኣለና። ከምቲ ኩሉ ግዜ ተባርኸና ሎሚ ብበረኸት ካብ ማእከልና ስለ ዘለኻ ነዕብየካ ኣለና። ህያው ዝኾነ ቃልካ ኣብ ማእከልና ክትገልጽ ብመንፈስካ ኣብ ውሽጥና ሓይሊ ቃልካ ክትለቅቕ እሙን ስለ ዝኾንካ ነመስግነካ ኣለና። ኣሜን። ስለ ኩሉ ነገር ክብሪ ንዓኻ ይኹን። ኣሜን። ብሽም የሱስ ኣሜን። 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 ፕሬዝ ጋድ። ሃሌሉያ የሱስ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ማእከልና እዩ። ፕሬዝ ጋድ። ኣምላኽና ማእከልና ምዃኑ ዝኣምን እስኪ። ሃሌሉያ። ክብሪ ንኣምላኽ ይኹን። ከምቲ ኣኽራን ኣብ ዙርያ የሩሳሌም ዘሎሲ፣ ኣብ ዙርያ የሩሳሌም ዘሎ፣ ከምኡ ድማ እግዚኣብሔር ኣምላኽ ካብ ሕጂ ንዘለኣለም ኣብ ዙርያና እዩ ኢልና ኣሎ መጽሓፍ ቅዱስ። እግዚኣብሔር ኣምላኽና ኣብ ዙርያና እዩ። ክብሪ ንኣምላኽ ይኹን። እዚ ኣምላኽ ጥንቲ መንበሪና ዝኾነ ሎሚ ድማ ብቓሉ ክምህረና እዩ። ክብሪ ንኣምላኽ ይኹን። ቁሩብ ተስተኻኺልክያ እያ። የሱስ ክርስቶስ ጎይታ እዩ። እንታይ ዝብል ኣርእስቲ ክንርኢ ኢና መስለኩም? ደቅና ንመሃሮ፣ ሰላም ዝብል። ክብሪ ንኣምላኽ ይኹን። ሰላም ዝብል ኣርእስቲ፣ ብዛዕባ ሰላም ክንመሃር ኢና። ክብሪ ንኣምላኽ ይኹን። ወላ እቲ ሽሙ ክጥዕም መዓት እዩ። ክብሪ ንኣምላኽ ይኹን። ሰላም፣ ስም እግዚኣብሔር ይባረኽ። ሰላም ጥዑም እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኩሉ ንሰላም እዩ ዝጋደል። ኩሉ ገድሊ ዝጋደሎ ሰብ ዝሓልፎ ዘበለ፣ ኩሉ ዝኣትዎን ዝወጾን ዘበለ ንሰላም ጥራሕ እዩ። መወዳእታ ሰላም ምስ ረኸበ ይዓርፍ ካብ ኩሉ ጻዕሩ። ስለዚ ንሰላም እዩ ኩሉ ኣብዚ ምድሪ እዚ ሓርኮትኮት ዝብሎ፣ ዝጽዕሮን ዝሓልፎን ዝወጾን ኩሉ ሰላም እዩ። እስኪ ብዛዕባ ሰላም ዝብለና መጽሓፍ ቅዱስ ገለ ክንመሃር ኢና። ክብሪ ንኣምላኽ ይኹን። ኩሉ ነገር እንድሕር ርኢኹሞ ብሃገር ደረጃ ይኹን፣ ብፋሚሊ ደረጃ ይኹን፣ ብግሊ ደረጃ ይኹን፣ ብኩሉ ዝዓበየ ዝነኣሰ፣ ሃፍታም ይኹን ድኻ፣ ኩሉ ዝቃለሶ ዘበለ፣ ዝሓልፎ ዘበለ ኩሉ ንሰላም እዩ። መወዳእትኡ ሰላም ንኽረክብ እዩ። ወላ ሃብታም ሰብኣይ እንድሕር ርኢኹሞ ብዙሕ ገንዘብ ዝኣከበ ንሱ ንሰላም እዩ ዝጋደል። ይገርመኩም። የሱስ ክርስቶስ ጎይታ እዩ። ሰላም ቀንዲ ነገር ስለ ዝኾነ፣ ሰላም እንተ ደኣ ዘይረኺቡ ሰብ ዝኣከበ ኣኪቡ ከንቱ እዩ። ክንዲ ዝገበረ ገይሩ፣ ክንዲ ዝሓለፈ ሓሊፉ፣ ኩሉ ከንቱ እዩ። ምኽንያቱ ኩሉ ጻዕሩ ንምንታይ እዩ? ብሰላም ዓሪፉ ሃዲኡ ምእንቲ ክነብር ጥራሕ እዩ። የሱስ ክርስቶስ ጎይታ እዩ። ስለዚ እዚ ሰላም እዚ ሲ ከመይ ዝበለ እዩ? መጽሓፍ ቅዱስ ብዙሕ ነገር ብዛዕባ ሰላም ይዛረብ እዩ። መጽሓፍ ቅዱሳዊ ዝኾነ መልክዕ ጌርና ክንርኢ ኢና። ክብሪ ንኣምላኽ ይኹን። ገለ ካብ ከምሳት እንዳበልና ክንርኢ ኢና። ሰላም ማለት እንታይ ማለት ምዃኑ፣ ከምኡ እውን ሰላም ብኸመይ ይርከብ፣ ከም ክርስትያናት ከመይ ዝበለ ሰላም ኣለና፣ ንሰላምና ዝጻባእ እንታይ እዩ፣ ንሰላምና ከመይ ጌርና ንሕልዎ፣ እዝን ካልእን ዝኣመሰለ ኩነታት ክንርኢ ኢና። የሱስ ክርስቶስ ጎይታ እዩ። ቀዳምነት ሰላም ማለት እንታይ ማለት ምዃኑ ክንርኢ ኢና። ክብሪ ንኣምላኽ ይኹን። ማቴዎስ እስኪ ኩላና ክንግንጽል ኢና፣ 11:28። ማቴዎስ 11:28። 11:28 ክሳብ 30 ዘሎ። ያ። ኣቱም ኩልኹም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ፣ ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ ተመሃሩ፣ ንነፍስኹም ዕረፍቲ ክትረኽቡ ኢኹም እንዳበለ ይዛረብ። ሰላም ማለት እንታይ ኢለ ኣለኹ? ኣብዚ ገለ ሓሳብ ከንብቦ እሞ ድሕሪኡ ናብዚ ጥቕሲ እዚ ክምለስ እየ። ሰላም ማለት ዕረፍቲ ወይ ድማ ምርግጋእ ውሽጣዊ ኣካል እዩ። ሰላም ማለት ምርግጋእ ወይ ድማ ሓደ ዕረፍቲ ናይ ውሽጣዊ ኣካል እዩ። ከምኡ ድማ ሰላም ክከዋወነልካ ከሎ ነገራት ማለት ኣይኮነን። ሰላም ማለት ክከዋወነልካ ከሎ፣ ትደልዮ ነገር ምስ ትረኽቦ ወይ ድማ ሓደ ነገር ከተስልጥ ደሊኻ እሞ ምስ ኣስለጥካዮ ሰላም ትረክብ ማለት ኣይኮነን። ወይ ምብዛሕ ነገራት ኣይኮነን። ሰላም ከምኡ እውን ማእሰሪ እዩ ወይ ድማ መንፈሳዊ ገመድ እዩ። መንፈሳዊ ገመድ እዩ። እዚ ዝኣመሰለ ወይ ክንርኢ ኢና ጥቕስታት መጽሓፍ ቅዱስ ጌርና። ከምኡውን ሰላም ማለት ንኣምላኽ ክብሪ ኣብ ማእከልካ ወይ ድማ ንኣምላኽ ሰላም ኣብ ማእከልካ ክኸብር ዝገብሮ ነገር እዩ። ክብሪ ንኣምላኽ ይኹን። ሰላም እንድሕር ዘይብልካ ኣምላኽ ክብሪ ኣይከብረልካን እዩ። ብሰላሙ ግን ይመርሓካ እግዚኣብሔር። ክብሪ ንኣምላኽ ይኹን። ናበይ? ናብ ክብሩ። የሱስ ክርስቶስ ጎይታ እዩ። ናብዛ ጥቕሲ ክምለስ፣ እንታይ ይብል ኣብዚ ጥቕሲ ክዛረብ ከሎ፣ ኣቱም ኩልኹም እትጽዕሩ ጾር ዝኸበደኩም ኣነ ከዕርፈኩም ናባይ ንዑ፣ ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲሱ፣ ጾረይ እውን ቀሊል እዩ። ኣርዑተይ ጽሩ፣ ካባይ እውን ተማሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ኢሉና። ክብሪ ንኣምላኽ ይኹን። ንነፍስኹም እንታይ ክትረኽቡ? ንነፍስኹም ዕረፍቲ ክትረኽቡ ኢኹም። ስም እግዚኣብሔር ይባረኽ። ሕጂ መጀመርያ ብዛዕባ ገዛእ ርእሱ የሱስ ክርስቶስ ክገልጸልና ከሎ ኣነ እንታይ ኢሉ? ለዋህ እየ፣ ልበይ ድማ ትሑት እዩ፣ ኣርዑተይ ፈኲስ እዩ፣ ጾረይ ድማ ቀሊል እዩ ኢሉ ብዛዕባ ርእሱ ክዛረብ ከሎ፣ ሰላም ዕረፍቲ ንኽትረኽቡ ግና ኢሉ ቀዳምነት እንታይ ኢሉ? ንዑ ናባይ ኢሉ። ካልኣይ ከ እንታይ ኢሉ? ኣርዑተይ ጹር ኢሉ። ከምኡ ድማ ንነፍስኹም፣ I mean፣ ካባይ ተምሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ኢሉ። ሕጂ መጀመርያ ዕረፍቲ ክረክብ እንተ ደኣ ኮይኑ ሰብ፣ ሰላም ክረክብ እንተ ደኣ ኮይኑ ሰብ ናብ የሱስ ክመጽእ ኣለዎ። የሱስ ክርስቶስ ጎይታ እዩ። የሱስ እንታይ ኢሉ? ንዑ ኢሉ። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም ኢሉ። ስለዚ ዕረፍቲ መጀመርያ ናብ የሱስ ምምጻእ እዩ። ናብ የሱስ ምምጻእ እዩ። ብዘይ የሱስ ክርስቶስ ዕረፍቲ ዝበሃል የለን። ነፍሱ ክትዓርፍ ዝደልያ ሰብ፣ ዓሪፋ ክትነብር ክትሃድእ ዝደልያ ሰብ ናብ መን ክመጽእ ኣለዎ? ናብ የሱስ። የሱስ እምበኣር ንምንታይ ጸዊዕና? ንዕረፍቲ ጸዊዕና። ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም። ንዕረፍትስ ናባይ ንዑ ኢልና። ንዕረፍቲ እየ ተጸዊዐ እስኪ በሉ ብሩኻት። ንዕረፍቲ እየ ተጸዊዐ። ስም እግዚኣብሔር ይባረኽ። ንዕረፍቲ ኢና ተጸዊዕና። እዚ ክንኣምኖ ዘለና፣ ክርዳኣና ዘለዎ፣ ጽቡቕ ገይሩ ክሳዕ ዝስወጦም ኢሉ መጽሓፍ ቅዱስና ክስወጠና ዘለዎ ውሽጥና ነገር እዩ። ንሕና ንዕረፍቲ ኢና ተጸዊዕና። ክብሪ ንኣምላኽ ይኹን። ንሕና ንዕረፍቲ ኢና ተጸዊዕና። ስለዚ ንዕረፍቲ ስለ ዝተጸዋዕና ኣብ ዕረፍቲ ክንነብር ኣለና ማለት እዩ። ክብሪ ንኣምላኽ ይኹን። ብዕረፍቲ እዩ ካብ ጎይታ ዝመርሓና። ክብሪ ንኣምላኽ ይኹን። ድሓር ክዛረብ ከሎ እንታይ ኢሉ ትሕት ኢሉ? ኣነ ለዋህ፣ ልበይ እውን ትሑት እዩ፣ ኣርዑተይ ፈኲስ እዩ፣ ጾረይ እውን ቀሊል እዩ። ኣርዑተይ ጹር እዩ። ንዑ ናባይ ምስ በለ፣ ሕጂ ናብ የሱስ ክርስቶስ መጺኻ ከለኻ እውን ብዕረፍቲ ዘይትነብረሉ ገለ መልክዓት ኣሎ። ንምንታይ እሱ እንድሕር ኢልኩምኒ፣ ንምንታይ ይመስለኩም? ወይ እቲ ዕረፍቲ እኮ ስለ ዘይተዋሃበካ ኣይኮነን፣ ወይ ሰላም ስለ ዘይተዋሃበካ ኣይኮነን። እቲ ዕረፍቲ ተዋሂብካ እዩ። የሱስ ክርስቶስ እንታይ ኢሉ? "ሰላመይ ይሓድገልኩም፣ ሰላመይ ድማ እህበኩም ኣለኹ" ኢሉና። ሕጂ ሰላም ተዋሂብና እዩ። እቲ ዕረፍቲ ተዋሂብና እዩ። የሱስ ክርስቶስ ጎይታ እዩ። ንዕረፍቲ ስለ ዝተጸዋዕና። ነገር ግና ኣርዑተይ ድማ እንታይ ግበሩ ኢሉ? ጹሩ። ኣርዑተይ ጹሩ። ሕጂ ኣርዑተይ ፈኲስ ኢልዎ፣ ኣርዑተይ ድማ ጹሩ ኢሉ። ካብ ኣርዑት እንዳውፃእናሲ ናብ ኣርዑት ዝመልሰና ዘሎ መስል ሓቀይ? ከምኡ መስል ሓቀይ? ኣርዑተይ ከዓ ጹሩ ኢሉ። ካብ ኣርዑት ኣውፂእና፣ ካብ ንዑ ዕረፍቲ ክትረኽቡስ ናባይ ንዑ ኢልናስ መሊሱ ከዓ ኣርዑተይ ከዓ ጹሩ ኢልና። ካብ ኣርዑት ኣውፂኡስ ናብ ኣርዑት መልሰና ዘሎ መስል። ከምኡ ግን ኣይኮነን። የሱስ ክርስቶስ ጎይታ እዩ። ኣርዑቱ እንታይ ኣርዑት ይመስለኩም? እዚ ኣርዑት ኢልዎ ዘሎ፣ ኣርዑተይ ድማ ጹሩ ኢልና ዘሎ፣ እዚ ኣርዑት እዚ ኣርዑት ወንጌል እዩ። ኣርዑት ወንጌል እዩ። ጳውሎስ እንታይ ኢሉ ክዛረብ ከሎ መስለኩም? ወንጌል ተዘይሰበኽኩስ ወይለይ እዩ። ወይለይ እዩ። ኣነ ወንጌል ተዘይሰበኽኩሲ፣ እቲ ገንዘብ ሕድሪ ናብ ምዕራፍ ተዘየብፅሕዎሲ፣ እቲ ተዋሂቦ ዘሎ ሕድሪ እዚ እዩ። እቲ ኣርዑት ተዋሂብና ዘሎ ክንገብሮ ዝግባኣና። ከምኡ ድማ ንሱ ዝበለካ ምግባር ምእዛዝ ማለት እዩ። ጎይታ ህይወትካ ጌርካ ንዕኡ ትሸሞ እሞኒ፣ ንሱ ናብ ዝበለካ ምኻድ፣ ንሱ ብዝበለካ ምግባር፣ እቶ ብዝበለካ ትኣቱ፣ ውፃእ ብዝበለካ ትወፅእ። ንዕኡ ኣብ ልዕሊ ከምዚ ዝተቆርነ ኾንካሲ፣ ከምዚ ዝተቆርነ ኾንካስ ንሱ ዝበለካ ጥራሕ። ንሱ ከዓ በየን እዩ ዝመርሓካ? ብመገዲ ዕረፍቲ እዩ ዝመርሓካ። ክብሪ ንኣምላኽ ይኹን። እዚ ክኸውን ከሎ ማለት እዩ። ብኻልእ ኣዘራርባ ንምንታይ እዩ ጾር ተባሂሉ መስለኩም? እዚ ጾር ከማን ኣይምስተባህለን። ንምንታይ ግን ኣርዑተይ ጾር ኢልና ዘሎ? ሰላም ተዋሂብካሲ፣ ሰላም ተዋሂብካ፣ ዕረፍቲ ተዋሂብካ፣ ፈውሲ ተዋሂብካ፣ ህይወት ተዋሂብካ፣ ብዓብዩሲ ህይወት ጎይታ የሱስ ክርስቶስ ሂብኒ፣ ወሃቢ ህይወት ጎይታ የሱስ ክርስቶስ ኢልካ ንኽትነግርሲ ኣርዑት ተዋሂቡ። ንምንታይ ኣርዑት ተባሂሉ መስለኩም? ተጻራሪ ኣለካ። ገንዘብ ንዝሃበካ ሰብ ወይ ገለ ነገር ንዝረዳእካ፣ ገንዘብ ሂብኒ፣ ከምዚ ረዲእኒ፣ ከምዚ ደጊፍኒ፣ ከምዚ ሓጊዝኒ ክትብል ከለኻ፣ ስለ ሰብ ክትነግር ከለኻ ማንም ተጻራሪ ይብልካ። በቃ ማንም ተጻራሪ የብልካን። ስለ የሱስ ክርስቶስ ክትነግር ከለኻ ግና፣ ስለ የሱስ ክርስቶስ ሰላሙን ህይወትን ክትእውጅ ከለኻ ግና ተጻራሪ ኣለካ። ተጻራሪ ኣለካ። ስለዚ እንታይ ምዃን ዘድልየና? እሙናት ምዃን ዘድልየና። ክሳዕ ሞት እሙናት ክንከውን ዘድልየና። እቲ ሰላም ወሃቢ ዝኾነ ህይወት ዝሃበካ፣ ዕረፍቲ ዝሃበካ ሲ፣ ሰላም ዝሃበኒ፣ ዕረፍቲ ዝሃበኒ፣ ህይወት ዝሃበኒስ ጎይታ የሱስ ክርስቶስ እዩ። ጎይታ የሱስ ክርስቶስ ወሃቢ ሰላም፣ ወሃቢ ዕረፍቲ፣ ወሃቢ ህይወት እዩ ኢልካ ንኽትነግር ሲ፣ እዚ ንምንታይ እዩ ከምዚ ተባሂሉ ዘሎ? ተጻራሪ ስለ ዘለካ፣ ተቃዋሚ ስለ ዘለካ። ስለዚ ኣብ ቅድሚ ሰብ ተኣመነኒ፣ ኣነ ኣብ ቅድሚ ሰማይ ኣቦይ እንታይ ክገብሮ እየ ኢሉ? ክእምኖ እየ ኢሉ። ኣብ ቅድሚ ሰማይ ኣቦይ ክእምኖ እየ። ክሳዕ ሞት እሙን ምዃን የድልየካ። ነዚ ገንዘብ ሕድሪ ሒዝካዮ በቃ ንቕድሚት ክትደፍእ የድልየካ። የሱስ ክርስቶስ ጎይታ እዩ። ንሱ ዝበለካ ክትገብር ከለኻ፣ ከም ቃሉ ክትነብር፣ ንህይወትካ ኣምልኾ ከተላምዳ ከለኻ፣ የሱስ ክርስቶስ ጎይታ እዩ። ድሕሪ ሳልሳይ እንታይ ኢሉ? ናባይ ንዑ፣ ኣርዑተይ ድማ ጽሩ። ሳልሳይ ድማ እንታይ ኢሉ? ካባይ ድማ ተማሃሩ። እንታይ ግበሩ? ካባይ ተማሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ኢሉ። ካባይ ድማ ተማሃሩ እዩ። ክብሪ ንኣምላኽ ይኹን። ክርስትያን ሓደ ሓደ ግዜ እንታይ እዩ? ብኻልእ ኣዘራርባ ከምታ ትብላ ዘላ እታ ጥቕሲ ማለት እዩ። ሰላሙ ሕልው ዘይከውን ንምንታይ እዩ ማለት እዩ? ወይ ድማ ሰላሙ ኢንጆይ ዘይገብሮ ዘይጥቀመሉ ንምንታይ እዩ? ትምህርቲ ስለ ዘይፈቱ ማለት እዩ። ተማሃራይ ዝኾነ ልቢ ስለ ዘይብሉ ጥራሕ እዩ። ተማሃራይ ዝኾነ ልቢ እንድሕር ዘይብሉ፣ እንድሕር ክመሃር ዝኽእል ልቢ ዘይብሉ ኮይኑ፣ ዕረፍቲ ዘይክህልዎ ይኽእል እዩ። ነብሱ ብሰላም ብዕረፍቲ ከመላለሳ ዘይክእል ይኽእል እዩ። ኣለዎ እኮ እቲ ዕረፍቲ፣ ኣለዎ እቲ ሰላም፣ ተዋሂብዎ እዩ። ግን ንዕኡ ክገልጾ፣ ብኡ ክነብር፣ ክኣቱን ክወጽእን ግን ጸገም ይኾነ። ንምንታይ? ተማሃራይ ዝኾነ ልቢ ስለ ዘይብሉ። ተዋሂብና እዩ ኩሉ ሰላም፣ ኩሉ ዕረፍቲ። ንነብስኹም ዕረፍቲ ክትረኽቡ ሳይ ሳሳያ ካባይ ተማሃሩ እዩ። ካባይ ተማሃሩ። ህዝበይ ሰኣን ምንታይ ይጠፍእ ኢልና? ህዝበይ እዩ ዝብል ዘሎ ሓቀይ? ህዝበይ እዩ ዝብል ዘሎ። እቲ ንዓ ሰላም ክትረክብ፣ ዕረፍቲ ክትረክብ ዝተባህለ ሲ፣ ሰላም ዝተዋህበ፣ ዕረፍቲ ዝተዋህበስ፣ እሱ ግን ይጠፍእ ተባሂሉ ሰኣን ፍልጠት። ሕጂ ንነፍስኹም ዕረፍቲ ክትረኽቡ ግና፣ ትሕት ኢልና ብፍላይ ኢሳያስ እንድሕር ደኣ ኣንቢብናዮ እንታይ እዩ ዝብለና መስለኩም? ህዝበይ ሰኣን ፍልጠት ይጠፍእ፣ ክቡራቶም ይጠፍኡ፣ ገይሮም ድማ ካልእ በልዖ እንዳበለ እዩ ዝዛረብ። ሃብቶም ካልእ ግብቶ እንዳበለ እዩ ዝዛረብ። ሕጂ ካልእ ከም ዝግብቶ፣ ካልእ ከም ዝበልዖ፣ እቲ ናትካ ንዓኻ ዝተዋህበካ ሲ ካልእ ከም ዝማቐሎ እዩ ዝዛረብ ዘሎ። እዚ ሰኣን ምንታይ እዩ? ሰኣን ፍልጠት። ንዓኻ ዕረፍቲ፣ ንዓኻ ሰላም ተዋሂብካ ክንሱ። የሱስ ክርስቶስ ጎይታ እዩ። ስለዚ ኣብ ምሳሌ እውን ክዛረብ ከሎ እንታይ ኢሉ? ለባማት እንታይ ይገብሩ ኢሉ? ፍልጠት ይእክቡ ኢሉና። ለባማት እንታይ ይገብሩ? ፍልጠት ይእክቡ። ክብሪ ንኣምላኽ ይኹን። ኩሉ ሳዕ ለባማት እንታይ እዩ ዘለዎ? ናይ ተምሃራይ ልቢ እዩ ዘለዎ። ብየን ፍልጠት ርከብ? ብየን ፍልጠት ርከብ? ከመይ ገይሮም ፍልጠት የዋህልሉ? የሱስ ክርስቶስ ጎይታ እዩ። ንምንታይ እዮም ለባማት ኮይኖም? ፍልጠት ስለ ዝእክቡ። ኩሉ ሳዕ ናይ ተምሃራይ ልቢ ስለ ዘለዎም። ካብቲ የምፁ፣ ካብቲ የምፁ፣ ካብቲ የምፁ፣ ካብቲ የምፁ። ስም እግዚኣብሔር ይባረክ። ኩሉ ሳዕ ኣብ ናይ ትምህርቲ ልቦና ኢኻ ትረኽቦ። ስም እግዚኣብሔር ይባረክ። እዚ ሓደ ስቴፕ ናይ ጎይታ የሱስ ክርስቶስ ኣቐሚጥዎ ዘሎ ኮይኑ፣ እዚ ኸዓ ንነፍስኹም ዕረፍቲ ክትረኽቡ ኢኹም ይብለና። ንነፍስኹም ዕረፍቲ ክትረኽቡ ኢኹም። ስለዚ ብዘይ ጎይታ የሱስ ክርስቶስ ዕረፍቲ የለን። ብዘይ ጎይታ የሱስ ክርስቶስ ሰላም የለን። እሱ ጥራይ እዩ ሰላምና። ብዘይ ጎይታ የሱስ ክርስቶስ ካልእ ሰላም ተባሂሉ ዝጽዋዕ ወላ ሓደ የለን። ዝኾነ ከምዚ ግዜያዊ ዝኾነ ኣእምሮኣዊ ዝኾነ ሰላም መምጻልና ዝኸውን ብዙሕ ነገራት፣ መንፈሳዊ ዝኾነ ውሽጣዊ ዝኾነ ዕረፍቲ ሰላም ግና ብዘይካ ጎይታ የሱስ ክርስቶስ ካልእ ከምጻልና ኣይክእልን እዩ። ምናልባት ብዙሕ ገንዘብ ግዜያዊ ዝኾነ ናይ ኣእምሮ ዝኾነ ክሳዕ እቲ ዘሎ ምሳኻ እቲ ገንዘብ ክሳዕ እቲ ትጥቀመሉ፣ ግዜያዊ ዝኾነ ኣእምሮኣዊ ዝኾነ ቅሳነት ተምጻልካ ኸውን፣ ቁሩብ ቅስን ቅስን ትብል ትኸውን። ኣእምሮኣዊ ዝኾነ ወይ ድማ ኣብ ሓደ ጽቡቕ ዝኾነ ባሕሪ ገለ ከይድካ ሓምቢስካ ገለ መለ በቃ ከመይ ዝበለ ገለ ዕምባባታት ዘለዎ ገለ ከይድካ ቁሩብ ትለይ ኣእምሮኣዊ ዝኾነ ምቕሳን ገለ የምጻልካ ኸውን። መንፈሳዊ ዝኾነ ውሽጣዊ ዝኾነ ሰላም ግና ጎይታ የሱስ ክርስቶስ ጥራሕ እዩ ዘምጻልካ። ዓዲ ምቕያር በቃ ከምዚ ጽቡቕ ጽቡቕ ዓድታት ከድካ ርኢኻ ወይ ቀይርካ ገለ ገለ እዚታት እውን ሰላም ኣየምጽእን። ወላ ሓደ ሰላም ዝህበና ውሽጣዊ ዝኾነ ዕረፍቲ ክለቀልና ዝኽእል ማንም የለን ብዘይካ ጎይታ የሱስ ክርስቶስ። ስም እግዚኣብሔር ይባረክ። ክብሪ ንኣምላኽ ይኹን። ስለዚ ብዘይካ ጎይታ የሱስ ክርስቶስ ካልእ ንዓና ሰላም ወሃቢ ዝኾነ፣ ዕረፍቲ ወሃቢ ዝኾነ፣ ንዕረፍትን ንሰላምን እውን ዝጸውዓና ወላ ሓደ የለን። ስለዚ ሰላም ዝደሊ መጀመርያ ናብ መን እዩ ክመጽእ ዘለዎ? ናብ ጎይታ የሱስ ክርስቶስ ክመጽእ ኣለዎ። ንነፍስኹም ድማ ዕረፍቲ ክትረኽቡ ኢኹም ክብል ከሎ፣ እዚ ደጋዊ ዝኾነ ዕረፍቲ ኣይኮነን ዝብል ዘሎ፣ ንነፍስኹም እዩ ዘሎ። ነፍሳዊ ዝኾነ ዕረፍቲ ክትረክብ፣ ውሽጣዊ ዝኾነ ናይ መንፈስ ዘይኮነስ ናይ ነፍሲ እዩ ዝዛረብ ዘሎ። ኣብታ ላዕለይቲ ግን ናይ መንፈስ እዩ ዝዛረብ ዘሎ። ሕጂ ካብዚ ምስ ተገላገልካ፣ ካብዚ ድማ ምግልጋል ትረክብ። ስለዚ መንፈሳዊ ይኹን ነፍሳዊ ምግልጋል ይገብረልካ ጎይታ የሱስ ክርስቶስ እዩ። ኣምላኽ ይኹን። ብኹሉ ምግልጋል ይገብረልካ፣ ካብ ኩሉ ትዓርፍ ይገብረካ፣ ካብ ኩሉ ብሰላም ክትመላለስ ይገብረካ፣ ካብ ኩሉ ዓሪፍካ ክትነብር ይገብረካ። የሱስ ክርስቶስ ጎይታ እዩ። ገሊኡ ኣሎ ክትገልጾ ትኽእል፣ ጭንቀት ድዩ፣ ሽግር ድዩ፣ እቲ ዘጨንቕ ሰላም ኣኽሊእካ ዘሎ ወይ ዕረፍቲ ኣኽሊእካ ዘሎ ክትገልጾ ትኽእል ኣሎ። ገሊኡ ገንዘብ ስለ ዝወሓደኒ፣ ከምዚ ስለ ዘይኮነለይ፣ ከምዚ ስለ ዘይሰለጠለይ፣ ከምዚ ድማ ስለ ዘይቀንዓለይ ክትብሎ ትኽእል ኣሎ። ገሊኡ ድማ ክትገልጾ ዘይትኽእል ኣሎ። በስ ስቕ ኢሉ ጥራሕ የጨንቐካ፣ ስቕ ኢሉ ጥራሕ የጽብበልካ፣ ስቕ ኢሉ ጥራሕ ዕረፍቲ የስእነካ፣ ሰላም የስእነካ። የሱስ ክርስቶስ ግን ጎይታ እዩ። ክትገልጾ ትኽእል ይኹን ክትገልጾ ዘይትኽእል፣ ካብ ኩሉ ኣናጊፉ ምልኣት ዝኾነ ውሽጣዊ ሰላም፣ ዕረፍቲ ክህብ ዝኽእል ግን ጎይታ የሱስ ክርስቶስ ኣሎ። ክብሪ ንኣምላኽ ይኹን። ገሊኡ ክትገልጾ ትኽእል ወይ ድማ ክትገልጾ ዘይትኽእል እውን ክኸውን ይኽእል እዩ። እንታይ ከመይ፣ ጎይታ የሱስ ክርስቶስ ግን ካብዚ ኩሉ ኣገላጊሉ መንፈሳዊ፣ ነፍሳዊ፣ ስጋዊ ዕረፍትን ሰላምን ሂቡ ብምልኣት ከመላልስ ዝኽእል ወዲ ህያው ኣምላኽ እዩ። ክብሪ ንኣምላኽ ይኹን። ስለዚ ሰብ ክገልጾ ይኽእል ይኹን ወላ ክገልጾ ዘይክእል፣ ናብ ጎይታ የሱስ ክርስቶስ ምምጻእ ጥራሕ ይፈውሱ። ክብሪ ንኣምላኽ ይኹን። ክርስትያን ከመይ ገይሩ ክጥቀመሉ ዝኽእልን ክጥቀመሉ ዘይክእልን እውን ቀስ ኢልና ክንርኢ ኢና። የሱስ ክርስቶስ ጎይታ እዩ። እስኪ ዮሃንስ ክንግንጽል ኢና። ኣብ ዮሃንስ 16:33። 16:33 እንታይ ኢሉ ኣለዉ ክዛረብ ከሎ፣ ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም ይብለና። የሱስ ክርስቶስ ጎይታ እዩ። ኣባይ ሰላም ምእንቲ ክትረኽቡ እዚ ነገርኩኹም ኢሉ። ኣብ መን? ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ሕጂ ሰላም ኣብ መን እዩ ዘሎ? ኣብ የሱስ እዩ ዘሎ። ስለዚ ክርስትያን ኣብ የሱስ ክሳዕ ዘሎ ሰላም ኣለዎ ማለት እዩ። ስለዚ ኣባይ ሰላም ምእንቲ ክትረኽቡ እዚ ነገርኩኹም ኢሉ። ነገር ግን ኢሉ፣ ኣብ ዓለም እንታይ ኣለኩም? እስኪ ተዛረባ ብቻ። ኣብ ዓለም ጸበባ ኣለኩም። ኣጆኹም፣ ኣነ ንዓለም ስዒረያ እየ እሞ ኣጆኹም ኢሉና። ክብሪ ንኣምላኽ ይኹን። ሕጂ ሰላም ሂባ፣ ሰላማይ ክትረኽቡስ ነጊረኩም ኢሉና። እንታይ ከ ኣለኩም ኢሉና? ሰላም ኣለኩም፣ ጸበባ ኣለኩም። እንታይ ዘረቡ እዩ? ሰላም ኣለኩም ኢሉና። ጸበባ ኣለኩም። ኣባይ ሰላም እንተ ትረኽቡ። ስለዚ ኣብ የሱስ ክርስቶስ እንተ ደኣ ኣሊኻ፣ እንታይ ኣለካ? ሰላም ኣለኻ። ሰላም ኣለካ። ኣብ ዓለም ክሳዕ ዘለኻ ኸ እንታይ ኣለካ? ጸበባ ኣለካ። ሰላምሲ ካብ ጸበባ ምንጋፍ ዶ ኣይኮነን? የሱስ ክርስቶስ ጎይታ እዩ። እንታይ ዝምህረና ዘሎ መስለኩም እዚ? ሰላም ማለት ነገራት ክከዋወነልካ ከሎ ማለት ኣይኮነን። ሰላም ማለት ነገራት ክሰልጠልካ ከሎ ማለት ኣይኮነን። ሰላም ማለት ብዙሕ ገንዘብ ክትእክብ ከለኻ ማለት ኣይኮነን። ሰላም ማለት ስራሕ ክትረክብ ከለኻ ማለት ኣይኮነን። ሰላም ማለት ውላድ ወይ ድማ ሓዳር ክትረክብ ከለኻ ማለት ኣይኮነን። ሰላም ማለት ካልእ ነገራት ኣምጽኦ፣ ኤክሰተራ፣ እዚታት ነገራት ኣይኮነን። ክብሪ ንኣምላኽ ይኹን። ሰላም ማለት ውሽጣዊ ሰብካ ረጊኡ ዓሪፉ ክነብር ከሎ እዩ። ክብሪ ንኣምላኽ ይኹን። ውሽጣዊ ሰብካ ሃዲ ማንም ክወስዶ ዘይክእል የሱስ ክርስቶስ ጎይታ እዩ። ስለዚ ጎይታ የሱስ ክርስቶስ እንታይ ኢሉና? ኣባይ ሰላም እንተ ትረኽቡ ዝነገርኩም፣ ኣብ ዓለም ግን ጸበባ ኣለኩም ኢሉ። ናይ የሱስ ክርስቶስ ሰላም እንታይ ማለት እዩ? ኣብ ማእከል ጸበባ ብዕረፍቲ ዘንብር፣ ኣብ ማእከል ስደት ብዕረፍቲ ዘንብር። ስም እግዚኣብሔር ይባረኽ። ጸቢብካ ከሎ፣ ጽብብ ኢሉ ከሎ፣ ኩሉ ነገር መሕለፊ ይብሉ፣ መትሓዚ ይብሉ፣ መውጽኢ ይብሉ፣ ኩሉ ኩትኩት ኢሉ ከሎሲ፣ ንስኻ ግን ኣብ ማእከል ዝተለኪቱ ዘሎ ብሰላም ሃዲእካ ክትዝምር፣ በቃ ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ከምዚ ዘኽእል ሰላም እዩ። ሰላም ኣምላኽ እዚ እዩ። ናይ ኣእምሮ ወይ ድማ ናይ ዓለም ሰላም ካልእ ክኸውን ይኽእል እዩ። ማዕጾ ምስ ተኸፍተ ወይ ድማ ገንዘብ ብዙሕ ምስ ኣከብካ፣ ስራሕ ምስ ሰለጠካ፣ ወይ ድማ ነቲ ትደልዮ ዘለኻ ወረቐት ምስ መጸካ ገለ፣ ሽዑ ሰላም ትረክብ። ከምዚ ይኮነን ሰላም። ከምዚ ይኮነን ሰላም። ሰላም ማለት ኣበየናይ ኩነታት ኣለኻ፣ መን ኢኻ ብዘየገድስ፣ ኣበየናይ ኩነታት ኣለኻ፣ ኣብ ጸበባ ዲኻ ዘለኻ፣ ኣብ ሽግር ዲኻ ዘለኻ፣ ጸይብካ ከምዚ ተዓጽዩ ዘሎ ነገራት ኩሉ፣ ወላ ብስደት ዲኻ ትነብር ዘለኻ ብዘየገድስ፣ መን ኢኻ፣ ካበይ መጺኻ ብዘየገድስ፣ ነገር ግን ዓሪፍካ ሃዲእካ ክትነብር ከለኻ፣ ውሽጣዊ ሰብካ ብምርግጋእ ክነብር ከሎ፣ እዚ እዩ ሰላም። የሱስ ክርስቶስ ጎይታ እዩ። ናይ የሱስ ክርስቶስ ሰላም ማለት እምበኣር እዚ ኣብ ማእከል ስደት ብዕረፍቲ ክትነብር ከለኻ፣ ኣብ ማእከል ጸበባ ብዕረፍቲ ክትነብር ከለኻ፣ ኣብ ማእከል መከራ ብዕረፍቲ ብህድኣት ብምርግጋእ ክትነብር ከለኻ፣ እዚ እዩ ሰላም ኣምላኽ ዝበሃል። ክብሪ ንኣምላኽ ይኹን። ነገራት ዝሰልጠልካ ከሎ ኣይኮነን። ጸበባ ኣለካ፣ ፈተና ኣለካ፣ መከራ ኣለካ ኣብዚ ምድሪ እዚ ክሳዕ ዘለኻ። የሱስ ክርስቶስ እንታይ ኢሉ ጴጥሮስ፣ "እዚ ኩሉ ስዒብናካስ ንሕና እንታይ ዓስብና?" ኢልዎ። ኣብ ሰማያት ናይ ዘለኣለም ህይወት፣ ኣብ ምድሪ ቤት ከዓ ምስ እንታይ ኣለኩም? ስደት ከ ኣለኩም ኢሎም። ስደት ኣሎ፣ ጸበባ ኣሎ፣ መከራ ኣሎ። ኣብዚ ስደት፣ መከራ፣ ጸበባ ዘሎ ግን ብሰላም ክትነብር ትኽእል ኢኻ። ብዕረፍቲ፣ ብምርግጋእ ደስ ኢልካ ክትነብር ትኽእል ኢኻ። የሱስ ክርስቶስ ጎይታ እዩ። በዓል ጴጥሮስ ሓቀይ ተኣሲሮም ከለዉ፣ ተቐጣቒጦም፣ ኩሉ ጸቢብዎም ከሎ ነገራት ሲ ግን ይዝምሩ ነይሮም። የሱስ ክርስቶስ ጎይታ እዩ። እቲ መከራ ነታ ውሽጦም ዘሎ ሰላም ክወስዶ ኣይክእልን እዩ። ክብሪ ንኣምላኽ ይኹን። መከራ ነቲ ኣምላኻዊ ዝኾነ ሰላም ኣብ ውሽጥኻ ዘሎ ክወስዶ ኣይክእልን እዩ። ክብሪ ንኣምላኽ ይኹን። ኣምላኻዊ መለኮታዊ ዝኾነ ሰላም ስለ ዝኾነ ንሱ ክወስዶ ኣይክእልን እዩ። ድሕር ደኣ ሰላም ካብ ውሽጥኻ ውሰድ ሃልዩ ኮይኑ ነገራት ስለ ዘይሰለጠ፣ ነገራት ስለ ዘይኮነ፣ ስለ ዝጸበበካ ንስኻ ኣይተረዳእካን ኣሎ። ኣይተረዳእካን ኣሎ። ምርዳእ የድልየካ። ኣይተረዳእካን ኣሎ ማለት እዩ። ሰኣን ምርዳእካ ሰይጣን ገልቢጡ ጻወተልካ ከይህሉ ክትነቅሕ ክትበራበር የድሊ። ኣታ ደቂስካ ዘለኻ ንቓሕ፣ ተንስእ፣ ክርስቶስ ድማ ከብርሃልካ እዩ ኢልና። ምትንሳእ የድልየካ ማለት እዩ። የሱስ ክርስቶስ ጎይታ እዩ። ኣምላኻዊ ዝኾነ ሰላም ግና ኣብ ከምዚ ሸጊርካ ዘሎ ኩነታት እውን ብዕረፍቲ፣ ብህድኣት፣ ብምርግጋእ ዘንብር እዩ። በቃ ሰላምካ ግን ሕልው። ሰላምካ ግን ሕልው። በቃ ኩሉ ተዓጺጹ ቢሉ ከሎስ ሰላምካ ግን ሕልው። ስም እግዚኣብሔር ይባረክ። ኣብ ማእከል መከራ ሽግር በቃ ብሓውን ኣብ ሃልሃልታ ሓውን ማያት ብዝሓልፎን፣ ወሓይዝ ብዝሓልፎን ነገራት ብዘንቀጥቅጥ ዝመስል ኩሉ እንዳሓለፍካ ከለኻስ ነገር ግን ሰላምካ ግን ዕረፍትኻ ግን ሕልው። ስም እግዚኣብሔር ይባረክ። ኩሉ ቦቱ ስም እግዚኣብሔር ይባረክ። እዚ እዩ ሰላም ኣምላኽ ዝበሃል። ስለዚ ኣብ ዓለም እንታይ ኣለኩም ኢሉ? ጸበባ ኣለኩም። ኣባይ ሰላም ምእንቲ ክትረኽቡ ግን እዚ ነገርኩም። ስለዚ ኣምላኽ ሰላም ይህብና እዩ። የሱስ ሰላም ይህብና እዩ። ክብሪ ንኣምላኽ ይኹን። ኣብኡ ሰላም ኣለና። ክብሪ ንኣምላኽ ይኹን። ግን ምስኡ እንታይ ኣሎ? እዚ ኩሉ ነገራት ከሎ ግን ብሰላም ክትነብር ይከኣል እዩ። ናይ ክርስትያን ሰላም እምበኣር ነገራት ብምክውዋን ኣይኮነን ዝመጽእ። ነገራት ብምስላጥ ኣይኮነን ዝመጽእ። ነገራት እትን ከምትን ክኸውን ከሎ ኣይኮነን ዝመጽእ። የሱስ ክርስቶስ ጎይታ እዩ። ነገራት ከም ዝኾነ ይኹን፣ ኩነታት ብዝሓለፈ ይሕለፍ፣ ንፋሳት ናብ ዝነፈሰ ይንፈስ፣ ሓዊ ክንዲ ዝነደረ ይነድር፣ ክንዲ ዝተወሰኸ ወሰኮ፣ ነገር ግን ሰላምካ ሕልው። ክብሪ ንኣምላኽ ይኹን። ዕረፍትኻ ሕልው። ከምዚ ክኸውን እዩ ኣምላኽ ዝደልዮ። እዚ ዓይነት ሰላም እዚ ይህብና። ክብሪ ንኣምላኽ ይኹን። ኣምላኽ ከኣ በዚ ሰላምና እዚ ይኸብር። ሰላምና ንሱ ስለ ዝኾነ። ክብሪ ንኣምላኽ ይኹን። ስለዚ ኣብ ዓለም ጸበባ ኣለኩም፣ ነገር ግን ኣጆኹም ኢልና። ኣነ ንዓለም ስዒረ እየ። ሕጂ በዚ ሰላምካ ኢኻ ትስዕራ። ሰላም፣ ሰይጣን እንታይ እዩ ዝደሊ መስለኩም? መወዳእታ ገንዘብካ ክወስድ ኣይኮነን፣ ነገርካ ከበላሹ፣ ደጋዊ ነገርካ ኣይኮነን። እቲ ኣብ ውሽጥኻ ዘሎ ሰላም ምእንቲ ክወስድ ጥራሕ እዩ ሰይጣን ዝቃለስ። ከርክቦ ስለ ዘይክእል በትን በትን ነገራት። ስለዚ ንሕና ከዓ እንታይ ንገብር? ብምንታይ ትንክፈና መስለኩም? ገንዘብና ብምውሳድ ድዩ? ወይ ገለ ነገር ብምውሳድ ገለ እተናኽፈና። ሽዑ እታ ውሽጥና ዘሎ ሰላም ይትንከፍ። ከምኡ ግን ክኸውን ኣይግብኦን እዩ። የሱስ ክርስቶስ ጎይታ እዩ። ኣብ ውሽጥና ዘሎ ሰላም መለኮታዊ ዝኾነ ሰላም እዩ። ንሱ ምርዳእ የድልየና፣ ብርድኢት ክንሕልዎ የድልየና። የሱስ ክርስቶስ ጎይታ እዩ። ኣምላኻዊ ዝኾነ ሰላም እዩ ዘሎ ኣብ ውሽጥና። ክብሪ ንኣምላኽ ይኹን። ኤፌሶን 4:3። ሃሌሉያ። ኣምላኻዊ ሰላም ኣብ ግዜ ሽግር እውን ብዕረፍቲ፣ ብህድኣት፣ ብምርግጋእ ዘንብር እዩ። 4:3 ኤፌሶን እንታይ ኢልና ኣለዉ? ኦኬ። 4:3፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ኢልና። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ ኢልና። ሕጂ ነቲ ሕብረት መንፈስ ብማእሰር ሰላም ክብለና ከሎ፣ ማእሰር ሰላም ይብለና ኣሎ። ሕጂ ንሕብረት ይኹን ንብግልና ከም ገመድ ወይ ድማ ከም ማእሰሪ ገይሩ ዝጥቀመሉ ዘሎ እንታይ እዩ እንተ ኢልኩምኒ፣ ሰላም እዩ። ሰላም እዩ። ንብግልኻ ይኹን ንብሕብረት ጠርኒፉ ክሕዘካ ዝኽእል መንፈሳዊ ገመድ እዩ ሰላም። ብኻልእ ኣዘራርባ መንፈሳዊ ገመድ እዩ። ክብሪ ንኣምላኽ ይኹን። ጠሚሩ ክሕዘካ ዝኽእል፣ ኣብ ኣምላኽ ከጽንዓካ ዝኽእል፣ ከንብረካ ዝኽእል። እዚ ማለት እንታይ ማለት እዩ? መንፈስ ኣይተጥፍኡ ኢልና፣ ሓቀይ? መንፈስ ኣይተጥፍኡ። ሕጂ መንፈስ ቅዱስ ድማ ንሱ እዩ። ውሉድ ኣምላኽ መንፈስ ኣምላኽ ምርሑ ኢልና፣ መንፈስ ቅዱስ ይመርሓና፣ መንፈስካ ኣይተጥፍኡ ኢልና። ነዚ መንፈስ እዚ ብኸመይ ኢኻ ትሕልዎ እንተ ኢልኩምኒ፣ ሰላምካ ብምሕላው ኢኻ ነዚ መንፈስ ትሕልዎ። ከመይ ማለት እየ መስለኩም? ኣብ ውሽጥኻ፣ ኣብ ናይ ኣእምሮ ይበልኩን፣ ኣእምራዊ ዝኾነ ሰላም ከም ዝህሉ ዝጸንሐ ነገራት ብምድያብን ብምውራድን እንረኽቦ፣ ንረጋግኦ ነገራት ብኸምኡ ይኮንኩን ዝብል ዘለኹ። እቲ መለኮታዊ ዝኾነ ኣብ ውሽጥኻ ዘሎ ኣምላኻዊ ዝኾነ ጎይታ የሱስ ክርስቶስ ሰላመይ ይህበኩም፣ ሰላመይ እውን ሓድገልኩም ኣለኹ ዝበለና ሰላም። እዚ ሰላም እዚ ኣብ ውሽጥና ዘሎ፣ ነዚ ሓሊኻዮ ክትመላለስ ከለኻ መንፈስ ቅዱስ ኣባኻ ሕልው ኮይኑ ይነብር። መንፈስ ኣይተጥፍእ። እንታይ ማለት ይመስለኩም? መንፈስ ቅዱስ ንሱ ድዩ ሰላምና ኣብዚ ዝገልጾ? ንሱ እንታይ ዝገብሮ መስለኩም? እንተ ደኣ ክትገብሮ ዘይግባኣካ ኮይኑ፣ መንፈስ ቅዱስ፣ ሰላምካ ከመይ ይኸውን መስለኩም? ኣብ ውሽጥኻ ሰላም ትስእነሉ ነገር ይኸውን። ወይ ድማ ኣብ ውሽጥኻ ከምዚ ዕረፍቲ ትስእነሉ ነገር ይኸውን። ስለዚ ሰላም ትስእነሉ፣ ዕረፍቲ ትስእነሉ ውሽጥኻ ነገር ዘይምግባር ማለት እዩ። ውሽጥኻ እየ ዝብል ዘለኹ። ውሽጥኻ ኣእምራዊ ይኹን ኣይኮንኩን ዝብል ዘለኹ። ስለዚ ውሽጥኻ ሰላም ትረኽበሉ፣ ዕረፍቲ ትረኽበሉ ነገር እንተ ደኣ ኮይኑ ክትገብር ከለኻ መንፈስ ቅዱስ ኣባኻ ሕልው ይኸውን። እንተ ደኣ ኣባኻ ሕጂ ሰላምካ ሕልው ዘይኮነ፣ ሰላም እንዳሰኣንካ ከለኻ፣ ዕረፍቲ እንዳሰኣንካ ከለኻ፣ ውሽጥኻ እንዳረበሸካ ክንሱ፣ ውሽጥኻ እንዳነገረካ ክንሱ፣ ዕረፍቲ እንዳሰኣንካ ክንስኻ፣ ነገር ግን ነቲ ክትገብሮ ዘይግባኣካ እንዳገበርካ፣ ነቲ ክትብሎ ዘይግባኣካ እንዳበልካ ትኸይድ እንድሕር ሃሊኻ ኮንካ፣ ብኻልእ ኣዘራርባ መንፈስ ተጥፍእ ኣለኻ። ንመንፈስ ቅዱስ ትሕልወሉ እምበኣር ብምንታይ ኢኻ እንድሕር ኢልና፣ መንፈስ ኣባኻ ትሕልዎ ብምንታይ ኢኻ እንተ ኢልና፣ ብሰላምካ ኢኻ ትሕልዎ። ሰላምካ ክትሕሉ ከለኻ መንፈስ ቅዱስ ድማ ኣባኻ ሕልው ይኸውን። ምኽንያቱ እቲ ሰላም ኣባኻ ዘሎ ካብኡ ስለ ዝኾነ። ክብሪ ንኣምላኽ ይኹን። ሰላም ኣብ ውሽጥኻ እንዳሰኣንካ ትኸይድ እንድሕር ደኣ ሃሊኻ ኮንካ ግና፣ ኣብ ውሽጥኻ ሰላም እንዳሰኣንካ፣ ሰላም ዘይህበካ ነገር ኣብ ውሽጥኻ እንዳገበርካ ክትከይድ ከለኻ፣ እንዳተዛረብካ ክትከይድ ከለኻ፣ እንዳረኣኻ እንዳሰማዕካ ዲኻ ክትከይድ ከለኻ ግና መንፈስ እንዳጥፋእካ ትኸይድ ኣለኻ ማለት እዩ። እቲ መለኮታዊ ዝኾነ ሰላም ኣብ ውሽጥኻ ድማ እንዳተዘረገ ይኸይድ ኣሎ ማለት እዩ። ስለዚ እንታይ ክትገብር የድልየካ እንተኢልና፣ ሰላምካ ክወስድ ወይ ድማ ሰላምካ ክርብሽ፣ ሰላምካ ዕረፍትኻ ከምዚ ክዝርግ ዝመጽእ ነገር ዘይምግባር። ከምኡ እንድሕር ደኣ ስምዓካ ሃልዩ ውሽጥኻ ሰላም ዘኽልእ ነገር እንተ ደኣ ኮይኑ ኣይትግበሮ። ሰላም ዝህበካ ውሽጥኻ እንተ ደኣ ኮይኑ ግን መለኮታዊ ዝኾነ ውሽጣዊ ሰላም ዝህብ ኣምላኽ ጥራሕ እዩ። ሰይጣን ውሽጣዊ መለኮታዊ ዝኾነ ሰላም ኣይህብን እዩ። ወላ ሓደ ይኹን ነገራት ውሽጣዊ መለኮታዊ ዝኾነ ሰላም ዝህብ የለን። ውሽጣዊ መለኮታዊ ዝኾነ ሰላም ዝህብ ግን ኣምላኽ ጥራሕ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ ነዚ ሰላም እዚ ሓሊኻ ክትመላለስ ከለኻ መንፈስ ቅዱስ ድማ ኣባኻ ሕልው ይኸውን። እንተ ደኣ ነዚ ሰላም እዚ ክትሕልዎ፣ ሶሪ፣ ክትሕልዎ እንድሕር ደኣ ደይትኽእል ኮንካ ግና መንፈስ ቅዱስ ድማ ኣባኻ ሕልው ኣይከውንን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ስለዚ ማእሰሪ ወይ ድማ ገመድ ምዃኑ ኣብዚ ይዛረበና። መንፈስ ቅዱስ ኣባና ሕልው ኮይኑ ክነብር በዚ ሰላም እዚ። ካልኣይ ቆሮንቶስ ከነንብባ ኢና፣ ምስ ኣልጊና ክንገልጻ ምእንቲ። 13:11። ካልኣይ ቆሮንቶስ 13:11። 13:11 እንታይ ይብለና? ብዝተረፈስ ኣሕዋተየ ተሓጎሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ ይብለና። ኣምላኽ ሰላምን ፍቕርን ከኣ ምሳኻትኩም ክነብር እዩ ክብለና ከሎ እንታይ ኢሉ? ብሰላም ንበሩ ኢሉና ኣቐዲሙ። ብሰላም ንበሩ። ድሕሪኡ ኸኒ ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ብሰላም ንበሩ። ድሕሪኡ ኣምላኽ ፍቕርን ሰላምን ድማ ምሳኻትኩም ክነብር እዩ። ቅድም ግን ንስኻትኩም ንሰላምኩም ሓልውዎ። ቅድም ንስኻትኩም ንሰላምኩም ሓልውዎ፣ ኣምላኽ ፍቕርን ሰላምን ድማ ኣብ ማእከልኩም ክነብር እዩ። የሱስ ክርስቶስ ጎይታ እዩ። ሕጂ ንሰላምካ ንስኻ ክትሕልዎ ከለኻ እዩ ኣምላኽ ፍቕርን ሰላምን ድማ ኣብ ማእከልካ ዝነብር። እንድሕር ደኣ ንሰላምካ ክትሕልዎ ዘይትኽእል ኮንካ፣ ሰላም ዘስእነካ ነገር እንዳገበርካ ትኸይድ እንድሕር ሃሊኻ ኮንካ፣ ዕረፍቲ ዘስእነካ ነገር እንዳገበርካ ትቕጽል እንተ ደኣ ሃሊኻ ኮንካ፣ ኣምላኽ ፍቕርን ሰላምን ድማ መንፈስ ተጥፍእ ኣለኻ ማለት እዩ። ካልእ ኣዘራርባ መንፈስ ተጥፍእ ኣለኻ። ስለዚ ኣምላኽ በቲ ኣብ ውሽጥኻ ዘሎ መለኮታዊ ዝኾነ ሰላም ሂብና ኣሎ። እዚ ነገር እዚ ግን ንሕልናኻ፣ ቅድሚ ሕጂ ብዛዕባ ሕልና ተማሂርና ነርና። ክንደይ ትዝክርዎ ዝኾነ ብዛዕባ ሕልና ነዊሕ ተማሂርና ነርና። የሱስ ክርስቶስ ጎይታ እዩ። ኣብኡ ክንዛረብ ከለና እንታይ ኢልና ነርና? ሕልናኡ ከም ብመዓለም ዝተዓለመ፣ ሕልናኻ ሕጂ ከም ዝዓለምካዮ እዩ ማለት እዩ። ተማሂርና ነርና ትዝክርዎ። ከም ዝዓለምካዮ እዩ። ስለዚ ቅርጺ ከም ዘትሓዝካዮ እዩ። ስለዚ ንሕልናኻ ክትጥንቀቐሉ ኣለካ። ሕጂ ኩሉ ከምዚ ደስ ዝብለካ ነገር እሱ ናይ ኣምላኽ እዩ ማለት ኣይኮንኩን። ደስ ዝብለካ በቃ ደስ ደስ ኢልካ ሓደ ነገር ክትሪኦ ሲ ከለኻስ በቃ እዚ ናይ ኣምላኽ እዩ ማለት እዩ፣ ደስ ደስ ዘብል ስለ ዝኾነ ገለ ኣይኮነን። ወይ ድማ ሓደ ነገር ረኺብካ ወይ ሓደ ነገር ክትገብር ከለኻ ሲ ደስ ደስ ስለ ዝበለካ ሲ ናይ ኣምላኽ እዩ ማለት፣ ደስ ደስ ዝበለና ብደስ ደስ ዝበለና ክንመዝኖ ንነገራት ኣይኮንኩን ድብል ዘለኹ። የሱስ ክርስቶስ ጎይታ እዩ። ነገር ግና ውሽጣዊ ዝኾነ መንፈሳዊ ዝኾነ ሰላም ግን ኣምላኽ ዝሃበና ነገር ኣሎ። የሱስ ክርስቶስ ጎይታ እዩ። ሰላመይ ይህበኩም፣ ሰላመይ ድማ ይሓድገልኩም ኣለኹ ዝተባህለልና የሱስ ክርስቶስ ጎይታ እዩ። ኣምላኻዊ ዝኾነ ሰላም ተዋሂብና ኣሎ። ሕጂ ነዚ ሰላም እዚ ግን ክትሕልዎ ከለኻ ኣምላኽ ፍቕርን ሰላምን፣ ሕጂ ነዚ ሰላም እዚ እንድሕር ደኣ ርበሽ ሃልዩ ኣብ ውሽጥኻ ኮይኑ ኮፍ በል፣ ህዳእ፣ ኣይትውጻእ። ኣብ ዘለኻ ኮፍ በል። ኣብ መኪናኻ፣ መኪናኻ ኣጥፊእካ ኮፍ በል። ኣብ ገዛኻ ኮፍ በል። ዕጸዎ፣ ተመለስ ገዛኻ። የሱስ ክርስቶስ ጎይታ እዩ። ጸልኡ ኮንካ እንታይ ክገብር? ክምለስ ድየ ወላ ክኸይድ? የሱስ ክርስቶስ ጎይታ እዩ። ድሕር ደኣ ጠጠው ምባልካ ምምላስካ እንተ ደኣ ሰላም ሂብካ ተመለስ። የሱስ ክርስቶስ ጎይታ እዩ። ድሕር ደኣ እዚ መንፈሳዊ እየ ዘለኹ፣ ኣእምሮኣዊ ኮንኩን ድብል ዘለኹ። ብቐዳማይ ከምዚኣ ተዛሪባትኒ እሞ፣ ብቐዳማይ ከምዚኣ ተዛሪብኒ እሞ ገለ እንዳበልና ምስኡ እንዳተባኣስና ምስቲ ሓሳብ ድሕር ደኣ ንኸይድ ሃሊና ኮይና ሰላም እንዳሰኣንና እሞ ደሓር ድሕር ደኣ ጠጠው ኢልና ሰላም ሂብና ገለ ከምኡ ኮንኩን ድብል ዘለኹ። ሕጂ እቲ ናይ ብቐዳይ ዘረባ ዝነበረ ገለ ወይ ተዛሪባትና ወይ ተዛሪብና ዝነበረስ ደስ ስለ ዘየበለና፣ እሱ እንታይ ዝበሃል ሰላም ስለ ዘኽልኣና ገለሲ፣ ሕጂ ክንከይድ ከለና ሎማዓንቲ ከኣሲ ብኡ መምዘኒ እንድሕር ደኣ ንኸይድ ሃሊና ኮይና ከምኡ ይኮንኩን ድብል ዘለኹ። ብኸምኡ መምዘኒ ይኮንኩን ድብል ዘለኹ። መንፈሳዊ ዝኾነ መለኮታዊ ኣብ ውሽጥና ግን ኣምላኽ ዝሃበና ኣለና። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እዚ ኣእምሮኣዊ ኣይኮነን ወይ ድማ ዓለማዊ ሰላም ኣይኮነን። መንፈሳዊ፣ ኣምላኻዊ፣ መለኮታዊ ዝኾነ ሰላም ኣብ መንፈስና ዝተዋህበና ኣሎ። ኣብ ነፍስና ኣይኮነን፣ ኣብ ስጋና ኣይኮነን፣ ኣብ መንፈስና ግን ዝተዋህበና ኣለና። የሱስ ክርስቶስ ጎይታ እዩ። እሱ ገንፊሉ ኸዓ ንሰላምና፣ ንነፍስና መልኦ። እሱ ገንፊሉ ኸዓ ንስጋና መልኦ። እሱ ገንፊሉ ኸዓ ንሰባት ዘትረፍርፍ ሰላም ክኸውን ይኽእል እዩ። የሱስ ክርስቶስ ጎይታ እዩ። ሓደ ግዜ ኣብ ሳዋ ሓደ ሓዊ ካብ ሳዋ ዝመጸ ክምስክር ከሎ እንታይ ኢሉ ሲ፣ ሓደ ዓለማዊ ምስኡ ይድቅስ ነይሩ። ሕጂ ከምዚ ኣብ ገዝኡ ቀደም ብዙሕ ኣይዕርፍን እዩ፣ ኣይድቅስን እዩ። ብዙሕ ግዜ ተረቢሹ እዩ ዝነብር ነይሩ። ሳዋ ምስ መጸ ምስቲ ሓዉ ድማ መዳቆስቲ ኮይኑ ምስኡ ክድቅስ ምስ ጀመረ ግን ከምኡ ድቃስ ደቂሱ ዘይፈልጥ፣ እተን ዝነበራ ግዜ ብጽቡቕ ብሰላም ዕረፍቲ ድቃስ እንዳደቀሰ፣ ከምኡ ሰላም ኣስተማቒሩ ዘይፈልጥ ኣሕሊፍወን። ነቲ ሓዉ ግን ነጊርዎ ይፈልጥ እዩ፣ ግን ምሳኻ ምድቃስ ይሕሸ እንዳበለ ምስኡ ጥራሕ እዩ ዝድቅስ ዝመጽእ ነይሩ። ደሓር ተፈላልዮም ነስመራ ዝመጽእ መጺኡ፣ ኣብ ዝተርፍ እውን ተሪፉ ማለት እዩ። ደሓር ነስመራ ምስ መጸት ሓዊ እቲ ሓደ ዓለማዊ ዝነበረ ኣብኡ ተሪፉ መስለኒ፣ እቲ ሓውና ግን መጺኡ ነስመራ። ደሓር ነስመራ ምስ መጸ፣ እቲ ሓዊ ቁሩብ ይፈልጦ ነይሩ፣ መንፈሳዊ ምዃኑ፣ ኣበይ ቸርች ይኸይድ ምዃኑ ቁሩብ ትለይ ፈሊጡ ስለ ዝነበረ እቲ ዓለማዊ። ምስ መጸ ድሕሪ 6 ወርሒ፣ 7 ወርሒ ኸውን፣ ብዕረፍቲ መጺኡ ኮለል ኢሉ፣ ደልዩ ናብቲ ቸርች እሱ ዝርከበሉ መጺኡ። ከምዚ ዝበሃል ኣገልጋሊ ትፈልጡ ዶ ገለ ኢልዎም። የሱስ ክርስቶስ ጎይታ እዩ። ሻዕ ሓደ ኣገልጋሊ ሓውና ነይሩ ረኺቦ፣ እወ፣ እንታይ ደሊኻ እዮ ገለ ኢልዎ። ሕጂ ግን ወፂኡ ኣሎ ገለ ኢልዎ ገይሹ ስለ ዝነበረ። ገርመካ፣ ከምኡ ዓይነት ድቃስ ደቂሰ ዘይፈልጥ፣ ከምኡ ዓይነት ሰላም ዕረፍቲ ዕሪፈ ዘይፈልጥ፣ ምስኡ ክድቅስ ከለኹ ግን የስተማቕሮ ነይረ ኢልዎ። የሱስ ክርስቶስ ጎይታ እዩ። ሕጂ በቃ ምስኡ ክኸውን ደልየ መፂአ ኢልዎ። ክብሪ ንኣምላኽ ይኹን። ከምኡ ዓይነት ኣስተማቒረ ስለ ዘይፈልጥ፣ ሕጂ በቃ ከምኡ ምስ ተፈለየኒ ልክዕ እታ ዝነበረትኒ ተመሊሳትኒ። ሕጂ በቃ ናብኡ ክመፅእ፣ ንዕኡ ክረኽቦ ኢለ፣ ምስኡ ክነብር ኢለ መፂአ ኢልዎ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እስኻ ሰላም ምስ መላእካ ንነፍስኻ መልኦ፣ ንስጋኻ መልኦ፣ ከምኡ እውን ህይወት ምስ ተረፉ ዘትረፍርፍ ዓይነት ሰላም እውን ንኻልኦት ትልግሰሉ ሰላም እውን ይህሉ። የሱስ ክርስቶስ ጎይታ እዩ። እዚ ግን ካብ ስጋን ካብ ነፍስን ኣይኮነን ዝጅምር፣ ካብ መንፈስና እዩ ዝጅምር። የሱስ ክርስቶስ ጎይታ እዩ። ምክንያቱ ኣምላኽ ዝሃበና ሰላም መንፈሳዊ ዝኾነ፣ መለኮታዊ ዝኾነ ኣብ ውሽጥና ዘሎ ሰላም እዩ ሂብና። ስለዚ ብሰላም ክትነብር ከለኻ፣ ንሰላምካ ሓሊኻ ክትነብር ከለኻ፣ ኣምላኽ ፍቕርን ሰላምን ድማ ኣብ ማእከልካ ይነብር። መንፈስ ኣይተጥፍእን። ስለዚ ንሰላምካ ኩሉ ግዜ ክትሕልዎ ይግባእ። ሰላምካ እንተ ደኣ ዕረፍትኻ ይርበሽ ሃልዩ፣ ኮፍ በል፣ ህዳእ፣ ተመለስ፣ ጸሊ። የሱስ ክርስቶስ ጎይታ እዩ። እቲ ክትገብሮ ዝግባእካ ኣይትግበሮ፣ ደው በል። ድሕር ደኣ ሰላም ዝህበካ መለኮታዊ ዝኾነ ሰላምካ ሕልው ኮይኑ ግን ቀጽሎ። ክብሪ ንኣምላኽ ይኹን። እዚ ኣምላኽ ዝሃበና መለኮታዊ ዝኾነ ነገር እዩ። መዝሙር 34:14 ከምኡ ኢልና ኣሎ። መዝሙር 34 34:14። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን ኢሉ። ንሰላም ድለያ፣ ሰዓባ እውን። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን ኢሉ። የሱስ ክርስቶስ ጎይታ እዩ። ንሰላም ድለያ ወይ ድማ ሰዓባ ክብል ከሎ፣ ሮሜ እሞ ክንግንጽል ብሓንሳብ ጌርና ነዚ ሓደ ዓይነት ሓሳብ ስለ ዝኾና፣ መረዳእታ ጽቡቕ ክትኮነና ምእንቲ ሮሜ ካብ ምስ ኣንቢብና ክንንብባ ኢና። ሮሜ 14:19። 14:19። እምበኣርሲ ኸኣ ኣሰኣሰር ናይ ሰላም ነገር፣ ኣሰኣሰር ንሓድሕድና ዝሃንጽን ንስዓብ ኢልና። እምበኣርሲ ኣሰኣሰር ናይ ሰላም ነገር፣ ኣሰኣሰር ንሓድሕድና ዝሃንጽን ንስዓብ። ንሓድሕድና ዝሃንጽን ሰላም ንስዓብ እዩ። ደድሕሪ ምንታይ? ሰላም ዝህበካ ነገር ሰዓብ። የሱስ ክርስቶስ ጎይታ እዩ። ደድሕሪ እንታይ? ሰላም ዝህበካ። ደድሕሪ ሰላም እዩ ዘሎ። ደድሕሪ ሰላም ንስዓብ። ንሰላም ድለያ፣ እንታይ ግበራ? ሰላም ዝህበካ ድዩ ዋላ ሰላም ዝህበካ ኣይኮነን? እቲ ክትብሎ ደሊኻ ዘለኻ፣ እቲ ክትገብሮ ደሊኻ ዘለኻ፣ እቲ ክትኣትዎን ክትወፅኦን ደሊኻ ዘለኻ፣ እቲ ክትነብሮ ደሊኻ ዘለኻ ሰላም፣ መለኮታዊ ሰላም፣ ኣምላኻዊ ዝኾነ መንፈሳዊ ዝኾነ ሰላም ዝሕልወልካ ድዩ ዋላ ዘጥፍኣልካ እዩ? ሰላም ድለያ። የሱስ ክርስቶስ ጎይታ እዩ። ሰላም ዝህበካ እንተ ደኣ ኮይኑ ሰዓቦ። ክብሪ ንኣምላኽ ይኹን። ንሰላም ሰዓባ እዩ ዝብል ዘሎ። ንሰላም ሰዓባ። ክብሪ ንኣምላኽ ይኹን። ሰላም ዘይህበካ ነገር እንተ ደኣ ኮይኑ ግን ግደፎ፣ ጠጠው በል። የሱስ ክርስቶስ ጎይታ እዩ። ካብ እከይ ረሓቕ ኢልና። ካብ እከይ ረሓቕ። ክብሪ ንኣምላኽ ይኹን። ካብ እከይ ረሓቕ። ካብቲ ቅኑዕ ዝኾነ ነገር ግን ቀጽሎ። እዚ ሰላም እዚ በቲ ቅኑዕ ዝኾነ መገዲ፣ ኣምላኻዊ ዝኾነ መገዲ ከመላልሰካ እዩ። መንፈስ ብዘይተጥፍኣሉ፣ ንኣምላኽ ኣኽቢርካሉ ብትሓልፍ መገዲ ክመርሓካ እዩ። እዚ ሰላም እዚ፣ ክብሪ ንኣምላኽ ይኹን። እዚ ሰላም እዚ ኣምላኻዊ ዝኾነ ነገር ክትረኽበሉ፣ ኣምላኻዊ ዝኾነ ነገር፣ ከምዚ ተማቐልቲ ኣምላኻዊ ዝኾነ ባህሪ ምእንቲ ክንከውን ኢልና መጽሓፍ ቅዱስ። ሕጂ ተኻፈልቲ እዚ ኣምላኻዊ ዝኾነ ነገር፣ ሰላሙ ማለት እዩ፣ ካብቲ ገለ ክፍሉ። እዚ ኣባና ክህሉ ከሎ፣ እዚ ኣባና ጽቡቕ ጌርና ከነስተውዕሎን ክንርድኦን ከለና፣ በዚ ነገር እዚ ክንስዕብ ከለና፣ ንኣምላኽ ብነኽብረሉ መገዲ፣ ኣምላኽ ሰላም ኣብ ማእከልና ዝለግሰሉ መገዲ እዩ። ክብሪ ንኣምላኽ ይኹን። እዚ መገዲ እዚ ኸኣ ካብ እከይ ንርሕቀሉ፣ ብቕኑዕ ዝኾነ መገዲ ድማ እንመላለሰሉ እዩ። ክብሪ ንኣምላኽ ይኹን። ብመገዲ እከይ እንዳኸድካ ሰላም ኣይስምዓካን እዩ። ብመገዲ እከይ እንዳኸድካ ሰላም ዝስምዓካ እንተ ደኣ ሃልዩ፣ እከይ ምዃኑ እንዳፈለጥካ ግን ሰላም ህበካ እንድሕር ሃልዩ፣ እዚ ኣምላኻዊ ዝኾነ ሰላም ኣይኮነን። ኣምላኻዊ ዝኾነ ሰላም ኣይኮነን። ድሕር ደኣ ከምዚ ሓደ ገለ ብለና ሞኒ፣ በቃ ኣነ ኸ ካብኡ ሓሚቐ ገለ ሕነ ፈዲና እንተ ደኣ ሰላም ተሰሚዕና፣ እዚ ኣምላኻዊ ዝኾነ ሰላም ኣይኮነን። ዓለማዊ ዝኾነ ሰላም እዩ። ዓለማውያን ዝጥቀምሉ ሰላም እዩ። ሽዑ ዓርፉ ሕነ ብምፍዳይ። ኣምላኽ ግን ከምኡ ኣይኮነን ዝብለና። የሱስ ክርስቶስ ጎይታ እዩ። ብምንታይ ሰላም ዝስምዓካ? ብቕኑዕ መገዲ ብምኻድ። ክብሪ ንኣምላኽ ይኹን። ቅኑዕ ዝኾነ መገዲ ብምኻድ እንተ ደኣ ሰላም ዝስምዓካ ሃልዩ፣ እዚ ኣምላኻዊ ዝኾነ ሰላም እዩ። ክብሪ ንኣምላኽ ይኹን። ስለዚ ሰላም ኣምላኽ ብቕኑዕ ዝኾነ መገዲ ዝመርሕ ደኣ እምበር ብመገዲ እከያት ዝመርሕ ኣይኮነን፣ ወይ ድማ ብጠዋይ ዝኾነ መገዲ ዝመርሕ ኣይኮነን። ክብሪ ንኣምላኽ ይኹን። ኣምላኽ ሰላም ኣብ ማእከልካ ክነግስ፣ ኣምላኽ ሰላም ኣብ ማእከልካ ክኸብር፣ ልዕል ኢሉ ክረአ ዝገብር ሰላም እዩ እዚ። ንሰላም ስዓባ ኢልና። ክብሪ ንኣምላኽ ይኹን። ስለዚ ንሰላም ክንስዕባ ይግብኣና። ሰላም ዝህበካ ነገር ስዓብ። ክብሪ ንኣምላኽ ይኹን። ሰላምካ ሕልው ዝኾነሉ መገዲ ስዓብ። ሰላምካ ዝርበሸሉ መገዲ እንተ ደኣ ኮይኑ ግን ጠጠው በል፣ ኣይትኺድ። የሱስ ክርስቶስ ጎይታ እዩ። እሺ፣ ሰላም ብኸመይ ይርከብ? ወይ ድማ ሰላም ብኸመይ ይርከብ? ካበይ ይርከብ? የሱስ ክርስቶስ ጎይታ እዩ። ሰላም ብኸመይ ይርከብ? ወይ ድማ ካበይ ይርከብ? ገለ ሰለስተ ነጥብታት ክንርኢ ኢና። ቅድሚኡ ግና ሰይጣን ሰላም ኣይህብን እዩ። ሰይጣን ሰላም የብሉን። ሰይጣን ሰላም ትበሃል የብሉን። ሰላም ኣይህብን እዩ ሰይጣን። ወላ ሓንቲ ሰላም የብሉን። ኣብ ዳንኤል ግን እንታይ ኢልና ኣሎ? 3 ሰሙንን 3 ዓመትን ፈረቓን ማለት እዩ። ንግዚኡ ሰላም ከም ዝህብ መጽሓፍ ቅዱስ ይነግረና። እዚ ማለት እንታይ ማለት ይመስለኩም? ንሱ ሰላም ስለ ዘለዎ ኣይኮነን። ንዓለም ሰላም ኣየምጻልናን እዩ። ሰላም ኣይህብን እዩ ሰይጣን። ሰላም የብሉን። እዚ ማለት ግን እንታይ እዩ? ወዲ መዕገርገሪ ንሱ ባዕሉ እዩ። ሓቀይ? ወዲ መዕገርገሪ ንሱ እዩ። በዚ ኸዓ ገርግረካ ጸንሕ እሞኒ፣ ሽዑ በዚ ኸዓ ሰላማዊ ኮይኑ ግለጽ፣ ነቲ ዘዕገርግሮ ዝጸንሐ ምዕግርጋር ጠጠው የብሎ። እዚ ባዕሉ ዝገብሮ ትሪክ እዩ። ገለ ሰባት፣ ሓደ ግዜ እንታይ ምስክርነት ሰሚዐ ሲ፣ ካብ ሓትንኡ ዝነበረ፣ ካብ ሓትንኡ I think so፣ ዝነበረ ገለ ካብ ፋሚሊ ወይ ዝነበረ መንፈስ ንሓደ ቆልዓ ወዲ 5 ዓመት ገለ ከሎ ይኣትዎ እሞ፣ ደሓር እቲ ቆልዓ፣ እቲ መንፈስ ክወርዶ ከሎ ጨካን ስለ ዝነበረ እቲ መንፈስ ይደሚ፣ ብዙሕ ሕማቕ ነገር ይኸውን ስለ ዝነበረ እቲ ቆልዓ ኣዲኡ ብጣዕሚ ትፈርህ፣ ስጋዕ ሞት ከብጽሖ ይደሊ ስለ ዝነበረ ትጭነቕ፣ ትሽገር እሞ ናብ ሓደ እንዳ ፈላጥ ዝበሃል ትኸይድ። እቲ መንፈስ ክመጽእ ከሎስ ከምዚ ይገብሮ እሞ፣ በጃኹም ቁሩብ ከህድኦ ዝኽእል ነገር ሃብዎ ገለ ትብሎ፣ ክታብ ወዲ ክታብ ኣሳሲሮም ይህብዎ እሞ ብድሕሪኡ እቲ መንፈስ መጺኡ ከምቲ ናይ ቀደም ዝገብሮ ዝነበረ ኣይገብሮን። ከምዚ እስካዕ ዝደሚ ወይ ድማ ክሳዕ ሞት ዘብጽሕ ነገራት ዝድርብዮን ዝምንዝዖን ዝነበረ ኣይምንዝዖን። ጃስት ይጥቀመሉ ጥራሕ መጽእ እሞ ንጥንቁልና ወይ ንኻልእ ነገራት ጥራሕ ይጥቀመሉ። ድሕሪ በቃ ዝወደይ ካብ ኣንዮ ሰላም ረኺቡ ክትብል ጀሚራ። ሕጂ ረእይዎ። ሕጂ ወዲ መዕገርገሪ ንሱ ባዕሉ እዩ። እንዳጠንቋላይ ከይዳ ኸዓ ክታብ ወዲ ክታብ ሂቦማ ኸዓ፣ ሕጂ ሰይጣን ዝገብሮ ትሪክ እዩ። ሰይጣን ሰላም የብሉን። ሰይጣን ሰላም የብሉን። ዕረፍቲ የብሉን ሰይጣን። ወላ ሓንቲ ቅንጣብ ትኸውን ዕረፍቲ የብሉን። ንሱ ወዲ መዕገርገሪ እዩ። ምዕግርጋር ጥራሕ እዩ ዘለዎ ንሱ። የሱስ ክርስቶስ ጎይታ እዩ። ስለዚ ንዓለም ከናውጻ ይጸንሕ፣ ብውግእን ወረ ውግእን ብኤኮኖምን በቃ ብዙሕ ቅልውላዋት ከዕገርግራ ይጸንሕ እሞኒ፣ ዓቕላ ጸቢብዋ በቃ ከምዚ እንታይ እስከ ኣፍንጫ በሊዋ ጸንሕ እሞ ዓለም ድሕሪ መጺኻ እሱ እንታይ ይገብር? ደሓን ሰላም ክበኩም ኢሉ ሰላም ዝመስል ነገር ትሪክ ክገብር። ሕጂ ከዕገርግር ዝጸንሐ ንሱ ባዕሉ፣ ነቲ እንታይ ዝበሃል ክገብሮ ዝጸንሐ ድማ ንሱ ባዕሉ። ንሰላም ኣብ ራእይ ዮሃንስ እውን እንታይ ኢልዎ ኣሎ? ንግዚኡ፣ ምዕራፍ 6 ጥቕሲ 3 ከባቢ ራእይ ዮሃንስ እንታይ ኢሎ? ንሰላም ካብ ምድሪ ከርሕቓ ድማ ስልጣን ተዋህቦ እንዳበለ ኸዓ ይዛረብ። ሕጂ ባዕሉ በዚ እንታይ ዝበሃል መሊሱ ኸዓ ንሰላም ዘርሕቓ ነታ ዝነበረት ሂቦም ዝነበረ ዕረፍቲ ኣርሒቑ ኸዓ መሊሱ ኸዓኒ ዘዕገርግር ወዲ መዕገርገሪ ኸዓ ንሱ ባዕሉ ኩሉ ትሪክ ዝገብሮ ንሱ ባዕሉ። ሰይጣን ንርእሲኡ መልኣኽ ብርሃን የምስል ይብለና መጽሓፍ ቅዱስ። ሰይጣን ንርእሲኡ እንታይ ይገብር? መልኣኽ ብርሃን ይምስል። ብርሃን የብሉን ሰይጣን። ብርሃን የብሉን ሰይጣን። ሰላም የብሉን፣ ሓጎስ የብሉን፣ ዕረፍቲ የብሉን፣ ምርግጋእ ዝበሃል የብሉን። ንሱ መዕገርገሪ እዩ። መዕገርገሪ እዩ ንሱ። ነገር ግን ከምዚ ትሪክ ግን ኣለዎ። ከመይ ገይሩ ዝገብሮ ነገራት ግን ኣለዉ። ንርእሲኡ ግን መልኣኽ ብርሃን ኣምሲሉ የርእየካ። ንርእሲኡ ግን ወሃቢ ሰላም ኣምሲሉ የርእየካ። በቲ ትሪክ ዝገብሮ ማለት እዩ። ስለዚ ንብዙሓት ሰባት ዘዐሽዎም ብኸምዚ መልክዕ እዩ። በዚ ከዓ ገርግሮም ዝጸንሕ፣ ሽግር ንሽግር ገይርዎም ዝጸንሕ። በዚ እንዳ ጠንቋላይ ከይዶም፣ እንዳ ሓደ ደጋማይ ዓጣናይ ከይዶም ከዓ ድሕሪኡ ገለ ፍታሕ ናይቲ ነገር እዚ ክረኽቡ ከም ዝኽእሉ ይገብሮም። እቲ መንፈስ ኣሎ፣ እቲ ኩሉ ነገራት ኣሎ፣ ግን መልክዑ ይቕይር። ሽዑ እንዳ ሰይጣን ከይድካ ዕረፍቲ ይርከብኒ፣ እንዳ ሰይጣን ከይድካ ቅሳነት ኣይርከብኒ። የሱስ ክርስቶስ ጎይታ እዩ። ወሃቢ ሰላም ጎይታ የሱስ ክርስቶስ ጥራሕ እዩ። ኣቱም ኩልኹም እትጽዕሩ፣ ጾር ዝኸበደኩም፣ ሶሉሽን ትደልዩ ዘለኹም፣ ፍታሕ ትደልዩ ዘለኹም፣ ጾር ዝኸበደኩም፣ ኩሉ ነፍሳዊ ይኹን ክትገልጾ ዘይትኽእልን ከቢድካ ዓቕምኻ ጸቢብካ ዘሎ ሶሉሽን ደሊኻ ትጽዕሩ። ትጽዕሩ ዘለኹም ንምንታይ? ንሶሉሽን፣ ንሰላም፣ ንዕረፍቲ እዮም። ትጽዕሩ ዘለኹም፣ ትፍሕትሩ ዘለኹም፣ ናይ ሓይላት ርዝነት ከቢድዎ ዘሎ፣ ናይ ህይወት ርዝነት ከቢድዎ ዘሎ፣ ናይ ናብራ ክብደት ከቢድዎ ዘሎ፣ ኩሉ ዓቕሙ ጸቢብሉ፣ ዕረፍቲ ስኢንዎ፣ ሰላም ስኢንዎ ዘሎ፣ ሶሉሽን ደልዩ ዝጽዕር፣ ዝፈትሕ ንሰላም ንዕረፍቲ፣ ለይትን መዓልትን ኣንግዩ ምትስኡ፣ ኣምስዩ ምድቃሱ፣ ክጽዕር ምውዓሉ፣ በቃ ዝንትር ምግባር ንምንታይ? ንዕረፍቲ ንሰላም፣ ሰላም ገለ ዕረፍቲ ገለ ከረኸበ። በቃ ኩሉ ፋሕተርተር ዝብሎ ንሶሉሽን ገለ ሰላም ዕረፍቲ ክረክብ። ኩልኹም እትጽዕሩ፣ ጾር ዝኸበደኩም፣ ንሰላም ንዕረፍቲ ትጽዕቱ፣ የሱስ ክርስቶስ ጎይታ እዩ። ኣነ ከዕርፈኩም፣ ናባይ ንዑ ኢሉ ጎይታ የሱስ። ክብሪ ንኣምላኽ ይኹን። ሶሉሽን ናይ ሰላም ጎይታ የሱስ ክርስቶስ እዩ። ዕረፍቲ፣ ምርግጋእ፣ ሶሉሽን ጎይታ የሱስ ክርስቶስ ጥራሕ እዩ። ብዘይካ ጎይታ የሱስ ክርስቶስ ካልእ ሶሉሽን የለን። ሰይጣን ንርእሱ ግን መልኣኽ ብርሃን የምስል፣ ወሃቢ ሰላም የምስል፣ የምስል። ሰላም የብሉን፣ ብርሃን የብሉን። ኣምላኽና ጥራሕ እዩ ኣምላኽ ብርሃን። ኣቦ ብርሃናት ተባሂሉ ኣሎ። ካብኡ ዝሰማዕናያ ንዓኻትኩም እንነግራ ድማ እዚኣ እያ። ኣምላኽ እንታይ ምዃኑ? ብርሃን ምዃኑ ኢሉ ኣሎ ዮሃንስ። ኣብ ብርሃን ዘለዎ ጥራሕ ዘይኮነስ ንሱ ባዕሉ እውን ብርሃን ዝኾነ ኣምላኽና ጥራሕ እዩ። የሱስ ክርስቶስ ጎይታ እዩ። ሰይጣን ብርሃን የብሉን። ሰይጣን ሰላም የብሉን። ንርእሲኡ ግን ሓደ መልኣኽ ብርሃን ኣምሲሉ የርኢ። ወሃብ ሰላም ኣምሲሉ የርኢ። ስለዚ ንብዙሓት ኣሸጊርዎም ዘሎ ከላኢ ወደይ ከኣሉ ኣብ ዓለም ዘለዉ እቲ ሓሳብቶም ዘይኣምኑ ድማ ኣዕሮ ኢልና ኣዕዊሩ ብሰላም ዝመስል ግን ሰላም ብዘይኮነ ነገር መገዲ ብብዙሕ ነገር ደውትቶም ዘሎ ዓዊሮም ስለ ዘለዉ እዩ። ስለዚ በዚ ከሸግሮም ጸንሕ፣ በዚ ከዓ እንዳ ሓደ ናብ ሓደ እስራት መሊሱ፣ እቶም እንዳ ጠንቋላይ፣ እንዳ ደጋማይ ዓጣናይ ወሲዱ፣ ወይ እንዳ ገለ ወሲዱ፣ ወይ እንዳ ገለ ወሲዱ፣ ኣብ ገለ ድራግ እትዩ፣ ኣብ ገለ እስራት ወልፍታት እትዩ፣ ኣብ ገለን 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 እንዳእተወ ሰላም ወሃቢ መሲሉ ይረኣዮም። መጨነቕ ባዕሉ በቲ ከዓ ብእስራት መሊሱ እዩ ካልእ እስራት ዘእትዎም ዘሎ። እዚ ሰይጣን እዩ፣ ክፉእ፣ ወሃቢ ሰላም ዘይኮነ፣ ዕረፍቲ ዘይብሉ፣ ግን ንርእሲኡ ኣምሲሉ የርኢ። ሓደ ሓውና ሓደ ግዜ እንታይ ኢልዎ፣ ንሓደ ኣብዚ ይኸይድ ነይሩ ሲ፣ ሓደ ጸሊም፣ ካብዞም ጸለምቲ ኣሕዋትና፣ ዓለማዊ ኣክቹዋሊ፣ እንታይ ኢልዎ፣ ድራግ ትወስድ ዶ ገለ ኢልዎ። እዚ ሓውና ከዓ ሰንቢዱ፣ ቧ፣ እንታይ ድራግ ገለ ኢልዎ። ቧ፣ ድራግ ትወስድ ዲኻ ኢልዎ። ኣይወስድን እየ ገለ ኢልዎ። ዋ፣ ከይወሰድካ ትነብር ኣለኻ ኣብ ዓዲ እንግሊዝ ማለት እዩ ገለ ኢልዎ። ድራግ ዘይወሰዳ ሰብ ኣሎ ዓዲ እንግሊዝ ገለ ኢልዎ። ያ፣ ኣነ ኣይወስድን እየ ኢልዎ። የሱስ ጎይታ እዩ። ኣነ ኣይወስድን እየ ኢልዎ። ውይ ኢልዎ፣ ድሕሪ ቁሩብ እዋን ክትከይድ ኢኻ፣ ክትጽለል ኢኻ ገለ ኢልዎ። ምኽንያቱ እዚ ዓዲ ስትረስ ዝመልኦ ስለ ዝኾነ፣ መጨነቕ ስለ ዝኾነ፣ ጭንቀት ዝመልኦ ስለ ዝኾነ፣ በብቁሩብ ክትወስድ ኣለካ ገለ ኢልዎ፣ ሰላም ክትረክብ። የሱስ ክርስቶስ ግን ጎይታ እዩ። ክብሪ ንኣምላኽ ይኹን። ዓዲ እንግሊዝ ንዓና ሰላም ኣይህበናን እዩ። ክብሪ ንኣምላኽ ይኹን። ወላ ሓደ ንዓና ሰላም ዝህበና የለን። ሰላም እንጽበየሉ ወላ ሓደ የብልናን። ካብ ጎይታ የሱስ ክርስቶስ እዩ ሰላምና። ስም እግዚኣብሔር ይባረክ። ሓቂ ሰላሙ ካብዚ ዓዲ ስለ ዝጽበ፣ ሰላሙ ምናልባት ስኢንዎ ካብዚ ዓዲ። ስለዚ በቃ ሰላሙ ካብዚ ዓዲ ይጽበዮ፣ ካብዚ ዓዲ ስለ ዝሰኣኖ ናብ ካልእ ማልእ ክኣቱ ናይ ግድን እዩ። ንሕና ግን ካብዚ ዓዲ ኣይኮናን ሰላምና ንጽበዮ። እዚ ዓዲ ከም ዝኾነ ይኹን፣ ዝኣተናዮ ሃገር ከም ዝኾነት ይኹን፣ ኩነታት ከም ዝኾነ ይኹን፣ ኩሉ ከም ዝኾነ ይኹን፣ ሰላምና ግን ካብ ኣምላኽ እዩ። ክብሪ ንኣምላኽ ይኹን። እቲ መለኮታዊ መንፈሳዊ ዝኾነ ሰላምና ካብቲ ዘለዓለማዊ ዝኾነ ኣምላኽ ደኣ እምበር ካብ ገንዘብን ንብረትን ካብ ስራሕን ሃገርን ካብ ምድርን ሰብን ኣይኮነን። የሱስ ክርስቶስ ጎይታ እዩ። ኣሜን ዶ ብሩኻት? ዝኣምን እስከ ኣሜን። ኣሜን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ስለዚ ሰላምና ካብ ኣምላኽ እዩ። ሓደ ሓደ ግዜ ግን ሰይጣን እንታይ ይገብረና እዩ? ከምዚ ዓንተይ ዝበልናዮ ቁሩብ እንታይ ዝበሃል ይገብረና እዩ? ወላ ኣመንቲ ክንስና ሲ የዘንግዓልና እዩ ቁሩብ። ተረዲእና እንታይ ዝበሃል ይገብረና እዩ? ካብ ኣምላኽ ሰላምና ምዃኑ እንዳፈለጥና ሃዲና ንኣምላኽና ከይንጽበሲ እንታይ ይገብረና? በቃ ገለ ነገር ጉድል ተቢሉስ ወይ ገለ ነገር ዝሓሰብካዮ እንተ ደኣ ከም ገለ ጸጋም ቁሩብ ብልዕ ተቢሉሲ በቃ ሽዑ እንታይ ትኸውን? ሰላምካሲ፣ እሺ፣ ሰላምካሲ ካብ በዓል ገንዘብን ምስላጥን ምቕናዕን ስራሕን ኣይኮነን። ሰላምካ ካብ ኣምላኽ እዩ። ክብሪ ንኣምላኽ ይኹን። እሱ የድልየካ ስለ ዝኾነ ግርም፣ ክብሪ ንኣምላኽ ይኹን። መገዲ እግርኻ ትማልኦ ነገር የድልየካ የድልኒ ማለት ኣይኮነን። የሱስ ክርስቶስ ጎይታ እዩ። ሰላምካ ግን ዝወስድ ኣይኮነን። ሰላምና ኣምላኽ እዩ። ክብሪ ንኣምላኽ ይኹን። የሱስ እዩ ሰላምና። ሰላምና ሲ ማንም ክወስዶን ክትንክፎን የብሉ። ክብሪ ንኣምላኽ ይኹን። ኣብ ማእከል ጸበባ ሰላምካ ክትሕሉ። ክብሪ ንኣምላኽ ይኹን። እቲ ጎንኹም ዘሎ ኣብ ማእከል ጸበባ ሰላምካ ግን ይተሓሎ በልዎ እስኪ። ኣሜን። ስም እግዚኣብሔር ይባረክ። ስለዚ ጸበባ ዘይብሉ ሰብ ክትከውን፣ ፈተና ዘይብሉ ሰብ ክትከውን፣ በቃ ስደት ዘይብሉ ሰብ፣ በቃ ኩሉ ፈታዊ እዩ። ኩሉ ሲ በቃ መርሓባ እንዳበለ ጥራሕ ዝቕበሎ። ዝገበሮ ከዓስ ኩሉ በቃ ቅኑዕ፣ በቃ ኩሉ ነገር ምሻሎ ስሙዝ በቃ ገለ ከምዚኣ ኮይና ጥራሕ ሰላም። ከምዚ ይኮነ ሰላም። ኣብ ምድሪ ክሳዕ ዘለኻ ጸበባ ኣለካ። ክርስትያን፣ ኣብ ምድሪ ክሳዕ ዘለኻ ጸበባ ኣለካ። ኣብ ምድሪ ክሳዕ ዘለኻ እንታይ ኣለካ? ስደት ኣለካ። መጽሓፍ ቅዱስ ኢልዎ ኣሎ። መስቀልካ ኣልዒልካ እንታይ ግበር ኢሉ? ስዓበኒ ኢሉ። ክብሪ ንኣምላኽ ይኹን። ስዓብ መስቀልካ ኣልዒልካ። የሱስ ክርስቶስ ጎይታ እዩ። ኣሎ። ነገር ግና ኣብዚ መስቀልካ ሒዝካ ንሞት በቃ ንክትስቀል እንዳኸድካ ሰላምካ ግን ሕልው። ክብሪ ንኣምላኽ ይኹን። እንዳተረበሽካ እንዳተጨነቕካ ኣይኮንካን ትኸዶ። መስቀልካ ሒዝካ ሲ፣ ክብሪ ንኣምላኽ ይኹን። እንዳዘመርካ ወሰላምካ ሕልው ዕረፍቲ ኮይኑ የሱስ ክርስቶስ ጎይታ እዩ። እዚ እዩ ክርስትያናዊ ዝኾነ ኣምላኽ ሰላም ዝሃበና። የሱስ ክርስቶስ ጎይታ እዩ። ኣብ ማእከል ጸበባ፣ ኣብ ማእከል ሓዊ ብሰላም ዘንብር። ክብሪ ንኣምላኽ ይኹን። ስድራ ቅዱሳን ዓብደንጎ ዝክሮም ንሓቀይ ኣብ ማእከል እቲ ጉር ዝኾነ ሓዊ እሶም ግን ይዝምሩ ነይሮም። ኣብ ማእከል ኮይኖም ወዲ ኣምላኽ ዝመሰለ ኣብ ማእከሎም ከመላለስ ነይሩ። ክብሪ ንኣምላኽ ይኹን። ዝመላለሱ እሱ ኣመላለስ ኣብ ማእከል ሓዊ፣ ኣብ ማእከል ሓዊ ብሰላም ዘመላልስ ሰላም እዩ፣ ሰላም ኣምላኽ። ክብሪ ንኣምላኽ ይኹን። ሓዊ ኣይኮነን ዘጥፍኣልካ፣ ነቲ ሓዊ ኣይኮነን ዘጥፍኦ። ኣብ ማእከል ሓዊ ግን ብሰላም የንብረካ። ክብሪ ንኣምላኽ ይኹን። እዚ ኣምላኻዊ ዝኾነ ሰላም እዩ። ነዚ ክንርድኦ የድልየና። ኣክቹዋሊ ሰዓትና ኣኺሉ ዘሎ ጠጠው ከብል ኣለኒ መስለኒ። ደሓን ጽባሕ ክንርኢ ኢና። ሶሪ፣ ካብ ዘለና ተሲና ንጎይታ ክብሪ ክንህብ ኢና። ሃሌሉያ። የሱስ፣ የሱስ፣ የሱስ። ሃሌሉያ። ኦ ሎርድ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። ኦ ሎርድ፣ ሃሌሉያ የሱስ። ማብሬሌ ዴሌ ማባባን ትሮሎሎስ ኤናማን ባባር ዴሌ ዴሌ ቤሌ ኤያ። ኦ ሃሌሉያ የሱስ፣ የሱስ፣ ኦ የሱስ። ሎርድ። ሃሌሉያ። ኣሜን። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም እብለና። የሱስ ክርስቶስ ጎይታ እዩ። ኣብ የሱስ እየ ዘለኹ እስኪ በሉ። ኣብ የሱስ እየ፣ ኣባይ ሰላም ምእንቲ ክትረኽቡ ኣነ ኣብ የሱስ እየ ዘለኹ በሉ። ሃሌሉያ። ኣነ ኣብ የሱስ እየ ዘለኹ፣ ኣብ ወዱ ኣብ ጎይታ የሱስ ክርስቶስ እየ ዘለኹ በሉ። ሃሌሉያ። ኦ ሎርድ፣ ሃሌሉያ። ኣብ ጎይታ የሱስ ክርስቶስ ዘሎ ሰላም ኣለዎ። የሱስ ዝሃቦ ሰላም ኣለዎ። ኣባይ ሰላም ምእንቲ ክትረኽቡ። ሃሌሉያ። ስለዚ ውሽጥኻ ሰላም ይምላእ፣ ውሽጥኻ ዕረፍቲ ይምላእ፣ ውሽጥኻ ይረጋጋእ። ሃሌሉያ። ኣብ ማእከል ሓዊ ውሽጥኻ ይረጋጋእ። ሃሌሉያ። ኣብ ማእከል ኣናብስ ዘለዎ ውሽጥኻ ግን ይረጋጋእ። ሃሌሉያ። የሱስ፣ ሃሌሉያ። ሰላም ማለት ኣናብስ ምርሓቕ ማለት ኣይኮነን። ኣብ ማእከል ኣፍ ኣናብስ ግና ብሰላም ምንባር፣ ብዕረፍቲ ምንባር፣ ብምርግጋእ ምንባር፣ እዚ መለኮታዊ ክርስትያናዊ ዝኾነ ሰላም እዩ። ሃሌሉያ። መንፈሳዊ ዝኾነ ሰላም እዩ እዚ ሰላም እዚ። እዚ ሰላም እዚ ኣነን ንስኻትኩምን ተዋሂብናዮ ዘለና ሰላም እዩ። ሃሌሉያ። ኣባና ዘሎ ሰላም እዩ። ሃሌሉያ። ኣባይ ዘሎ ሰላም ካብቲ ኣብ ዓለም ዘሎ ዝዓቢ ሰላም እዩ። ካብቲ ኣእምሮ ዘለዎ ሰላም ዝዓቢ ሰላም እዩ። ዓብዪ ሰላም ኣሎኒ። ሃሌሉያ። ሰላም ኣምላኽ ኣባይ እዩ እስኪ በሉ። ሃሌሉያ። እስኪ እንዳጸለና ሰላም ኣምላኽ ኣባይ እዩ ንበል። ሰላም ኣምላኽ ኣባይ እዩ። ሰላም ኣምላኽ ኣባይ እዩ። ሰላም ኣምላኽ ኣባይ እዩ። ኣምላኻዊ ዝኾነ ሰላም፣ ኣእምሮኣዊ ዝኾነ ሰላም ዘይኮነ፣ ዓለማዊ ዝኾነ ሰላም ዘይኮነ፣ መንፈሳዊ ዝኾነ ሰላም፣ ኣምላኻዊ ዝኾነ ሰላም፣ መለኮታዊ ዝኾነ ሰላም፣ ዲቫይን ፒስ። ሃሌሉያ። እዚ ሰላም እዚ ኣባይ ኣሎ። ሃሌሉያ። እዚ ሰላም እዚ ኣባይ ኣሎ። ሃሌሉያ። ኦ ሃሌሉያ። እስኪ ሰላም እዚ ኣውጆ። ሃሌሉያ። ሰላም ኣምላኽ ኣባይ ኣሎ። ሃሌሉያ። ሰላም ኣምላኽ ኣባይ ኣሎ። ሃሌሉያ። እስከ ዳውና ልዕሊ ሓንቲ ደቂቕ፣ ሰዓትና ከይዱ እዩ፣ ከይተረዳእኒ እዩ ሰዓት ከይዱ። እስከ ዳውና ልዕሊ ሓንቲ ደቂቕ እስኪ። ሃሌሉያ። ኦ ሃሌሉያ የሱስ፣ ሃሌሉያ የሱስ። ሰላም ኣምላኽ ኣባይ እዩ። ሃሌሉያ። እስከ ከምኡ በሉ። ሃሌሉያ። ሰላም ኣምላኽ ኣባይ እዩ። ሃሌሉያ። ኣምላኻዊ ሰላም ኣሎኒ። ኣምላኻዊ ሰላም ኣሎኒ። መለኮታዊ ሰላም ኣሎኒ። መንፈሳዊ ሰላም ኣለኒ። ውሽጠይ ተረጋግአ እዩ። ውሽጠይ ዕረፍቲ ዝመልኦ እዩ። ሃሌሉያ። ኦ የሱስ፣ ሃሌሉያ የሱስ። ኦ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ። መስፍን ሰላም፣ መስፍን ሰላም፣ ሃሌሉያ። የሱስ ስምካ ይባረኽ። እውስኽ እምበር ኣየጉድልን ምስጋናይ፣ ኣየጉድልን። እውስኽ እምበር ኣየጉድልን ምስጋናይ፣ ኣየጉድልን። ንዓኻ የሱስ፣ ንዓኻ የሱስ፣ እውስኽ እምበር ኣየጉድልን ምስጋናይ፣ ኣየጉድልን። እውስኽ እምበር ኣየጉድልን ምስጋናይ፣ ኣየጉድልን። ንዓኻ የሱስ፣ ንዓኻ የሱስ። ሃሌሉያ። እውስኽ እምበር ኣየጉድልን ምስጋናይ፣ ኣየጉድልን። እውስኽ እምበር ኣየጉድልን ምስጋናይ፣ ኣየጉድልን። ንዓኻ የሱስ፣ ንዓኻ የሱስ። ሃሌሉያ የሱስ። ኦ ሃሌሉያ የሱስ፣ ስምካ ይባረኽ። ሃሌሉያ የሱስ። እስኪ ይወስኽ እስኪ ምስጋናና፣ ሃሌሉያ። ይወስኽ ኣምልኾና፣ ይወስኽ ኩሉ ነገርና፣ ሃሌሉያ። ኣይጉደል፣ ሃሌሉያ። ስም እግዚኣብሔር ይባረኽ። ኣይጉደል፣ ሃሌሉያ። ኦ ሃሌሉያ፣ ሃሌሉያ የሱስ። ብምሉእ ልበይ፣ ብምሉእ ልበይ፣ ብምሉእ ልበይ፣ ብምሉእ ሓይለይ፣ ብምሉእ ሓይለይ፣ ብምሉእ ሓይለይ፣ መሊሰ ውስኽ፣ መሊሰ ውስኽ፣ መሊሰ ውስኽ፣ መሊሰ ውስኽ። ሃሌሉያ የሱስ፣ ሃሌሉያ። ክብሪ ንስሙ ይኹን። ሃሌሉያ። መሊስና ንውስኽ እምበር ኣይንጎድል ኢና። መሊስና ንድይብ እምበር ኣይንወርድን ኢና። መሊስና ክብ ክብ ንብል እምበር ንታሕቲ ኣይንብልን ኢና። መሊስና ልዕል ልዕል ንብል እምበር ንድሕሪት ኣይንብልን ኢና። ሃሌሉያ። ንቕድሚት ንደፍእ እምበር ንድሕሪት ኣይንብልን ኢና። ሃሌሉያ። የሱስ ስምካ ይባረኽ። መርሖ ህይወትና ስምካ ይባረኽ። መርሖ ህይወትና ስምካ ይባረኽ። ሃሌሉያ የሱስ። ስምካ ይባረኽ የሱስ። ሃሌሉያ። ኦ ሃሌሉያ የሱስ። መሊሰ ውስኽ፣ መሊሰ።